شغازين كسكت فخنزة حقوق زيادة جغان لكا توليد اللامبا يبلتاكا ودفا زي قبر سرير حزة شغازين كسكت فخنزة حقوق زيادة جغان لكا توليد اللامبا يبلتاكا سلام تخطاتلت نايز channel كما تكونوا سناي كتكونوا ناي ووتر تمريتنان بحقناني ولومون كم وترو أقداسن وانا وانت حستوتات حزنا لكم مسئينا لنا كساب موداتا نايز مدى مسانا كتصونه بخبرنا عدمكم ناي لومون مساتي مهارس لزخوني بليس لايك قبرو لايك تقبركم لتسرحنا تحقزو تدقفو بتلايك ناتكم دماه ازي channel تعبيوه وي وانت دقسوه مالتيو ناي لو مارسي بدراما يكجمر እቲ ድራማ ግን ኣብ ኣሜሪካ ዘለኻ መጀመርያ ኣብ ኤውሮጳ ዘለኻ ድማ ብኻልኣይ ገጽ ዝመጸካ ዘሎ ጉዳይ እዩ and this is getting serious day by day. Let's go. Started with the Somalians. They sold, now it came out, the great U.S. attorney up there, they came out, think of this, $9 billion, and they think that's just the beginning. They stole, think of it, in their country, they live on nothing, they have nothing. They come here, they sell $9 billion. Are we stupid? I mean, how do we allow that to happen? Okay. ኣብዚ እንታይ ትሰምዑ ኣለኹም እዛ ኣርእስቲ እዚኣ ናብዚ ሕጂ ዝመፅእ ዘሎ ናይ ምርጫ ናይ ሚድ ተርምስ ኢሌክሽንስ ዝግበራ በኣሜሪካ ዶናልድ ትራምፕ ቀዳመይቲ ኣጀንዳ ናቱ ስደተኛታት ኮይኖም ኣለዉ ናው ገሊኹም እንታይ ክትብሉ ኢኹም ኣነ ሶማላዊ ስለ ዘይኮንኩ ኣይትንክፈንን ክትብሉ ኢኹም ገሊኹም ድማ ኣነ ብኤውሮጳ እየ ዘለኹ ንዓይ ዝምልከት ኣይኮነን ኦኬ ኣሜሪካ ዝጀመረቶ ኣገባብ ናይ ሚድያ ናቶም ኣገባብ ናይ ምውዕዋዕ ናቶም ምዛብ ኤውሮጳ ድማ ካብ መዓልቲ ናብ መዓልቲ የማናይ ክንፊ ዝዘልል ዘሎ ዝገነቢ ቀሊል ክኸውን ከም ዘይኮነ ዝመፅእ ዘሎ 3 ዓመት ወይ 4 ዓመት ብውሕዱ መብዛሕቲ ግዜ ግን ብከምዚ ዝጅምር ናብ ካልእ ዓመታት ናይ ምቕፃል ተኽእሎ እውን ላዕሊ ስለ ዝኾነ ቁጠባ ናቶም ፅቡቕ ስለ ዘየለ ናይ ኤውሮጳ ድማ እዚ ናይ የማናይ ክንፍን ዓሌታዊ ኣተሓሳስባን ዓቢ ደገፍ እዩ ዘለዎ በቶም ኣኽረርቲ ብዙሕ ዓድና ተወሪሩ ኢሎም ዝኣምኑ ሰባት ማለት እዩ መብዛሕትኡ ስደተኛ እኮ ነቲ ፃዓዱ ዘይሰርሕዎ ስራሕ ወይ ዘይመርፅዎ ስራሕ ዝሰርሕ ግን ኩሉ ግዜ ንስደተኛ ግዳይ ምግባር ንቡር ኣካይዳ ናይ ፖለቲካ እዩ ሰው ምናልባት ዶናልድ ትራምፕ ከምኡ እንድዩ ኩሉ ግዜ ክትብሉ ንትኽእሉ ኢኹም ዶናልድ ትራምፕ ንመን አንኪስዋለታ ጉዳይ መሲልኩም ኣብቶም ቁሩብ ርእሲ ኣለዎም ዝበሃሉ ናይ የማናይ ክንፊ ፖለቲካ እቶም ምስ ዶናልድ ትራምፕ ብጉዳይ እስራኤል ተባይሶም ዝነበሩ ብምንታይ ክዕረቑ ይፍትኑ ኣለዉ ብጉዳይ ናይ ሶማል ስለዚ ንሶማላውያን በይኖም ቀዳማይ ነገር ኣብ ኣሜሪካ ዘለኹም ዝኾነ ይኹን ምስ ገሊኹም ሕጂ ኣነ ዜግነት ወሲደ እንታይ ክትንክፈል ኮይኑ ትብሉ ዘለኹም ድሓን እስከ በዚያ ጌርና ክነጀምረኩም ንዓኻትኩም ምክንያቱ ተሓሲብልኩም ዘሎ እንታይ ምዃኑ ተፈሊጥኩም ፅቡቕ ይንዓኹም Trump administration is now setting its sights not just on who gets into America, but who gets to stay American at all. For 2026, the administration is planning a massive increase in denaturalization. Now, that's the process of stripping foreign-born Americans of their U.S. citizenship. According to an internal guidance by the administration... So, እንታይ ብለኩም ዘኒዮ ናይ ዶናልድ ትራምፕ administration እንታይ ሓሲብ ኣሎ
ኣብ ኣሜሪካ መን ይመጽ ወይ ወንዶባት ናይ ኣሜሪካ ምዕጻው ጥራይ ቡዝ ድቅስ ከይመስለኩም ኣብ ኣሜሪካ ዜግነት ወሲዶም ዘለው ክምንጥል ክጅምር እዩ ይብለኩም ኣሎ this is دحان بكل تسلس ريبورت كمكمية how serious this is مچم أب سدتنيا خوينكا مبزحت جزين تايز بحال زي قلنا مسوسات كا تسأقام زفتح وي ونزرسع no they are going to dig any بفلاي أنصار أمريكا زخونة يكون استصحفة وي مستباهلة وي نقلم لن تلو أنصار إسرائيل استباهلة لن تلو زخونة نقر أجندان ترقيبهم نزي قلنا نايم دمساس من قد قوصلو مخانم وي ونزخونة يكون نساتهم أب زي قلنا كوسط كله زي تمشعلهم نعم ده زي بالنجار تلو قينو نكمنتلوه صعقم كلهم كم زي كونينا نرزلنا سلازي زي قلنا نذهبون نكمنتلو تبقسوا كوسد مخانم أبز سمعهم دحين ramping up efforts to strip more naturalized immigrants of their U.S. citizenship. That's according to a report in the New York Times, which found internal guidance issued this week to U.S. Citizenship and Immigration Services field offices asked that they supply Office of Immigration Litigation with 100 to 200 denaturalization cases per month in the next fiscal year. كم تريور لهم زي حدش guidance ويون حدش ممرحي وتيز الله ني أب أمريكا قد علي أب إسرائيل سرعة شدشنز جمريزي denaturalization اتهم زي قلنا تسيدهم زلو زي قلنا تهم زمن تقلو case by case كقربوا قديتا سبات كقربوا خمسة لهم زي قلنا نايم من تقال مسرح كتاتاتو خمسة لومن بحياة ببرت ويون أبرت عندما كشرحوا له خمسة لومن يزن الجرزلو سلامن تايم ولا زي دي في قال كل تطوق بلايل دونالد ترامب ناب أمريكا خمس دلي نتانا جولدن فيزا تبهال $1 مليون زواجها ويون $5 مليون دعدون $5 مليون مع عزقزت رايو ناب أمريكا زمت يزبل زلو قال ناب أمريكا فاكيشن كتقبرون انتهي زبل حقاتات يوم الله مسلكم اليوم سبازياتهم هاي سكحون يوم أنا كوامنيو أبزي لنك أنا دوتي ولا ونا بأمريكا كد كيد مدى بندحر لك خوينو سوشيال ميديا ناتكا اكسس كتبهم علىك كل نجر انتي بوست غيركا كل برايفت كون له كل كفتش ولهم ايميلات كقاصر ولهم انا سنا امريكا ولا ገንዘብ ክንባካ ምፃን ተዝብኑ ናይ ምኸትኩ እንታይ ስለ ዘለዎ ኣሜሪካ ክንዲዚ ሓለፋ ጌርካሎም ትኸይድ I don't know what is there እንታይ ክትሪኢኻ ክሳዕ ክንዲዙ ሃርገፍገፍ ናበልካሎም ትኸይድ ግን እዚ ኣሮጋንስ ናይ ዶናልድ ትራምፕን ኣብ ጥቁ ዘለውን ኣመና ኣብ ፅልእ ናይ ፀለምቲ ብፍላይ ኣብ ፅልእ ናይ ኣፍሪካ ብፍሉይ ድማ ኣብ ፅልእ ናይ ፀለምቲ ብዝተመስረተ መንገዲ ዝኸይድ ዘሎ እዩ ስለዚ እዛ ዲናቹራላይዜሽን ዝብልዋ ዘለው ቀንዲ ናብ ፀለምቲ ያከተክሩ ኣፍሪካውያን ድማ ስለዚ እተን ዶናልድ ትራምፕ ኣብ ሕማቅ ሊስት ገይርዎን ዘሎ ኣብቲ ናቱ ናይ ቪዛን ገለን ብፍላይ እተን ኣብ ከባቢና ዘሎ ኤርትራ ሶማልያ ሱዳን የመን ከምኡ ዝኣመሰለ ሃገራት ንሱ ዝኾነ ይኹን ኣብ ኣሜሪካ ክገሹ ኣይክእሉን የሚሉ ባን ገይርዎን ዘሎ ሃገራት ናብዚኣተን ዝያታ ኣተኩሮ ክገብሩ ክእሉ እዮም ስለዚ ሄይ እቲ ኩነታት ከይመፀካ ውሕጅ ከይመፀካ መንገዲ ውሕጅ ፅረግ ዝበሃል ኣሎ ካብ ሕጂ ተዳለው ዜግነትኩም ክትምጠሉ ኢኹም ግሪን ካርድኩም ክትምጠሉ ኢኹም ይብል የለኹም ግን ከይመፀካ ውሕጅ ከይመፀካ መንገዲ ውሕጅ ፅረግ ኢያታ ለባም ዘረባ ነዚያ ጥራይ ክነግረኩም ምክንያቱ አንጻር ፀለምቲ ዝግበር ዘሎ ጎስጓስ ከረ Administration, US Citizenship and Immigration Services, or USCIS, has been instructed to dramatically scale up denaturalization efforts. The document also asks immigration field offices to identify 100 to 200 cases every single month in the 2026 fiscal year. Cases that would then be referred to the Justice Department for prosecution. For perspective, since 2017, just 120 such cases were filed in total. Under US federal law, denaturalization is supposed كم تريور لهم زي كم سيريس كم أجندة كم حدا قد سسراحن عيون تقطعت لهم دما سقم تكوز دولو زخولو نتبقى جراميم سلزي أبسرع إسرائيل شدشن كم target identifying 100 to 200 cases سلزي كاب ميتي كساب كلتا ميتي كيزات أب عمد كقرب له خمسة له اتقدم نعبنت كل تشحن 17 كساب كل تشحن إسران حمشن almost كبابي أبشو من تعمد مالتيو 120 كيز ترى يقاتمو زي قلنا توسيدهم نت كيز ناتا أبيت فردي زمت مالت حججن أبشو من تعمد بتصح زنا كيزات أو اشتحن تعمد لعليو كيزس كم زلوا يزن جرزلوس لذي كل نجر ورقة بحقها من قد خيتك ويكتكي وسيد كهلها وسيدنا لنا كلنا إذا ورقة زي
أمين كم يرتراو خين كخطروا يخلها نا يرترا زي قلنا تقدم أي وحسنات كبار ناس جباجن ولا تنا يرترا زي قلنا تون بقليل زي ركاب كوين نسبة حسب سلزي عبقد داي كوين زولو هزبير ترايو نايزبير ترا هذا يرتراوي تولد زولو نا يرترا زي قلنا بزغل لما نقد كرق بلو زغل أقات عمل خجبر دما كل جزء ساويت نجبر سلامتاي هاجركا يا نا هاجركا كل وقع مغنياتو نا يرترا زي قلنا تلا كاري بالكان يرتراوي خاتبال نا يرترا باسبورت لا كاري بالكان يرتراوي خاتبال يرتراو مخانكا اوف كورس مرغاغص يدلي كن زبس حسبكا يرتراو نتو خرغاغص زخل زكرغاغص غلي ونات يرترا نشي عاد سلازغونه ابي عاد توليدكا ابي عبيخا ابي تماهيركا سدراخا بيلو يلكاسي بغليلو منغسو كرخبو زغلي سلازي يس نا يرترا زيغنت فاسيليتيشن مسرح نايت يرترا زيغنت مركاب سكبر اغباب كم عراريلون عريلون زخل صاوعيت نغبر اتوم ناي امريكا دي ناي اوروبا ورقات حسكم ناي ارترا كترغمون كتصرفون تنبرو زلهم كن حدا معالتي ورقات ناي ارترا تلمنولو غزي كمص خمزغل مغمات يدلي مخنياتو امريكا ورقات حسكا ويوروبا ورقات حسكا يس يغباكا كون خليو سريكا اغلغيلكا ويون غبر كفيلكا تصميمكا تغبا حقتا تماليكا خوسيكا زلغا كن at some point دما اي كنوز داينا انتحري لما كتكلكلو ما يتخلي خمانيات دم يبل كانوا سلازي ازي ما بحكي اقرامي كونتاتيو اجي كلتا نغير كريكم انتاي يوم زبل زلو بفلاي زب سوماليا جمير زلو نابانا ناب كالوت زيغاتاتون كسغر كم زخل زريه كاملكت كريكم Ilhan Omar should be sent out of our country. She should not be allowed to be a congresswoman. إيلان عمر زبل زربا حجر ما كالي عبي اكتيفيست ويون ناي ميديا بيرسوناليتي متشيلو قال إيلان عمر ناي أمريكا كونغرس ومانيا بلوتي كنيا ناي أمريكا كترز اللواي زبل زلو It's just نزيا سبزيا كسبوك كنت حرز حسب علون أي قبروني الكاغات مكاحي تخليغا نخالي إرتراوي كساك كندا ناي متراس تقولوكم زلو نخالي زي قلنا أفريقيا ومالتي أبزو سمعوا عجي Who is famous as one of the dumbest, of course, members of Congress. She hates whites, and she just says that. Our country should be more fearful of white men across our country because they are actually causing most of the deaths within this country. We moved to a white country and immediately started attacking white people. How does that work exactly? I don't know, but we tolerate it, we celebrate it, and of course she's not even here legally. She got here on visa fraud because she married her brother. It's kind of been proven. كم تري وزلهم تاك كارلسون يزبها لزي بقى كم زنا يدك سبات تطابقي ناي مسالات ناي دك سبات زقدس قالوا خويني اكس قبرني في الايام زم عرب مزبح القطر مزبح الامارات دما وشلغله قبلي بزح صبق سلازي ገንዘብ ابتي كونفرنساتن قال سلازي خفل مالتيو ግን اسلام حبرناتهم تراي زقدسو اسلام ኮይኖም حبتامان تخوينم يفتومي اسلام ኮይኖም افريقاو تقلالا يفتوني حبكدم ولا نسلام منقدم ينعق نيري في قدم ناي فوكس غازيتنيا خلو ابل العراقاويان قال بزح ما يزاربكم زنبره زغلص حبريت الله صعادو ግን ይፈትዩ እጂ ካብ صعادو زياده እንታይ ዝብል ንሱ እጂ ንصعادو ደቂ ተባዕትዮ ተጣባቀናቶም ይባህላዩ ነዚ ኮይኑ በቲ እዚ ጉዳይ ናይ ሶማሊያ ተባሂሉ ኣብ ሚኒሶታ ኣብ ሚኒያፖሊስ እና በሉ ዘምጽዎ ዘለው ሞር አግሬሲቭሊ ክደፍኡሉ ጀሚሮም አለው አጀንዳ ናይ ዛት መጽ ዘላ ምርጫ ኣብ 2026 ትኽየድ ናይ ሰን ናይ ባይቶ ማለት እዩ ንዓዓ ንኽዕወቱ ታቀንድ ዶናልድ ትራምፕ ብቁጠባ ጽቡቅ ይኸይድ የለን ምክንያቱ መናብሮ ናይ ኣሜሪካውያን ክይሮ ይካለን ሓሶት ራይ ዘረብ ዘሎ ስለዚ ታውን ኮነተ ቤዝ ናቱ ክሕጉሰላ ዝኽእል ነዞም ስደተኛታት ክሰጎልኩም ንጸለምቲ ካለልኩም ንኣፍሪካውያን ካለልኩም በትንሳቶም ዝጥቀምሉ ናይ ዓሌታዊ ፀረፋ ረሳሓት ደናቁር ዘይማዕበሉ ገለና በልካ ንሶማል ድማ ከም ታርጌት ወሲድካ ክትሃርም ተጀሚርካ ባይ ዘ ዌይ ዶናልድ ትራምፕ ንሶማልያ ብኣፉጥራ ኣይኮነን ዝዛረባ ዘሎ እዮም ዝብሉ ዘሎ ወላ ብተግባር ዝሃርማ ዘሎ ንሶማልያ ኣብዝራዩ ብዙሕ ግዜ ደይ ዝረብ ማለት እዩ ኣብ ሶማልያ ብዙሕ መጥቃዕቲ ይገብር ከም ዘሎ እዚ እዩ ዝንገር because ግብረ ሽበራ ስለ ዘሎ ኣብ ሶማል ተባሂሉ ኣብዝራዩ ወላ ብግብሪ እዮም ዝሃርምዋ ዘለው Bombed Somalia days after they bombed Venezuela and hundreds of people have been killed. The US literally called it, quote, the largest airstrike in the history of the world. However, if you don't know, so far the US has carried out more airstrikes onto Somalia under Trump than they did under Bush, Biden and Obama combined. According to reports, the US has carried out at least 111 airstrikes so far this presidency, so this is not a small thing. But you need to know, why is the US doing this? So انتهينا نرجع دونالد ترامب اب سوماليا ني الشباب نمسعر تباهيلو ازي بزح متقعتታት ገይሩ ከም ዘሎ ኣብዘን 11 ዋርሕ ገይርዎን ዘሎ ማለት እዩ
ስለዚ ኣብ ሶማል ብርቱዕ መጥቃዕቲ ይገብር ከም ዘሎ ብዙሕ ቦምባታት ይድርቡ ከም ዘሎን ሓያል ስጉምቲ እዚ ከዓ ናይ ግብረ ሽበራ ጥራይልካ ክትሪኦ ትኽእል ኒያ ምዛኢላን ዑመር ዝበሃል ፍሉይ ፅልኢ ዘለዋ ምናልባት ንዓ ዝረኸበ ዝመስሎ ዘሎ ድዩ ኮይኑ ኣብኡ ዝጭፍጭፍ ዘሎ ምክንያቱ እንታይ ክትብሎቲ እቶም አልሸባብ ናበርትዑ እዮም ዝኸዱ ዘለዉ እዮም ዝበሃሉ ብሓፈሻ ክንዲ ምንታይ መጥቃዕቲ ገይሩሎ ይብልለው ካብ 2000 ጆርጅ ደብሊው ቡሽ ከሎ ኦባማ 8 ዓመት ጆርጅ ደብሊው ቡሽ 8 ዓመት ከምኡ ድማ ናይ ባይደን ካብ ናይዞም 8 ከባቢ 20 ዓመት ማለት 16 ዓመት ዘመሓደሩ ፕሬዚደንታት ካብኦም ንላዕሊ ኣብ ውሽጢ 11 ዋርሕ መጥቃዕቲ ኣካይድ ኣሎ ስለዚ this is actually quite significant ክትሪኦ ከለኻ ንምንታይ እዩ ከምኡ ዝገብር ዘሎ ከመይ ካውንቲ ጉዳይ ካላርሱ ኮይኑ ኣብ ሶማልያ እቲ ሒዝዎ ዘሎ ኣካይዳ ቀሊል ከም ዘይኮነ ኢና ንርኢ ዘለና ባት ብግምጣሉ ኣፍሪካውያን ንኸይምዕብሉ ዝግበር ዘሎ ተበግሶታት ካ ክንርኢ ኣለና በዛ ሓደ ከምዚ ኢሎም ንኣፍሪካ ከጨናንቕዋ ንኢላን ዑመር ናበሉና ገለገለ ይዛረበ በቲ ካልእ ድማ ኣብዚ ቅድሚ ሕጂ ምስ ኣብ ረድኤት ሂብና ንዓለም ነንቀሳቐሳ ዝነበርና ዝብልዎ ዝነበሩ ኣፍሪካውያን ጉዕዞኦም ንኸይቅፅሉ ዝገብርዎ ዘለዉ IMF has warned Botswana against owning its own diamond mines because apparently a country owning its own resources is bad for its economy. Yes, really. Earlier this December, the US-controlled International Monetary Fund, following in a long tradition of strong arming African countries into ever-increasing poverty, released a report which, among many boring things, warned the Botswana. Sometimes ዝብሉ ዘሎ ኣብዚ ትሪእዎም ኣለኹም ዲኹም ንቦትስዋና ትበሃል ሓንቲ ኣብ ኣፍሪካ ዝበለፀ ቁጠባ ዘለዋ ሃገር እያ ብዙሕ ናይ ዳያመንድስ ዴሞክራሲያዊት ሃገር እያ እውን ገለ ካብተን ኣብ ኣፍሪካ ፅቡቅ ምሕደራ ኣለወን ተባሂለን ዝግለፀ እየ ጌጋ ይኽላለ እምበር ላንድ ሎክት ሃገር ከማ እያ መስለኒ በት ለትስ ቼክ ላንድ ሎክት እያ መስለኒ ኣብ ደቡባዊ ክፋል ናይ ኣፍሪካ ዘላ ቦትስዋና ዳያመንድስ ብዙሕ ዳያመንድስ ናይ ኣልማዝ ኣለዋ እቲ ሃገር ሕጂ ነቲ ናይ ኣልማዝ ዕደናናታ እቲ ሃገር ባዕላ እንተወኒናቶ ንቁጠባኹም ሕማቕ እዩ ኢሉ የማኽሮም ኣላ IMF ዋው ሪሶርስ ናትካ ባዕልኻ ክትቆፃፀሮ ምኽኣል ሕማቕ እዩ ዝብሎም ዘሎ how is that even ብናይ definition እዩ ሓንቲ ሃገር ፀጋታታ ክትውን እንድሕር ኺኢላ ሕማቕ ዝኸውን ብርግፅ ንሳቶም IMF ናይተን ቢግ ኮርፖሬሽንስ ኣጀንዳ ዝሰርሕ ወይ ረብሓናቶም ዝሰርሕ ስለ ዝኾነ ነቲ ዕዳናታት ብምሉእ እቲ መንግስቲ ክቆፃፀሮ ተጀሚሩ እተን ኮርፖሬሽንስ ረብሓ የብለንን ስለዚ እተን ኮርፖሬሽንስ ድማ በቲ IMF ይኹን ወርልድ ባንክ ገይረን መንግስቲ ቁፅፅር ናቱ ብፍላይ ኣብ ኣፍሪካ ልሕሉሕ መንግስቲ እምበር ሓያል መንግስቲ ክህሉ ይደልይዎን እዮም ሓያል መንግስቲ ድማ ሓያል ሪሶርስ ተለዎ ፀጋታት ናይ ቁጠባ እንተለዎ እዩ ጀነራል ኣነ ካብ ናተይ መረዳታ ወላ እውን እቲ ዝበለፀ ክኸውን ዝኽእል ኢለ ዝኣምኖ ከም ንኖርዌይ ከምኡ ይብልዋን እዮም for example they would never say the same thing for Norway ነዳድናትኪ እቲ መንግስቲ ስለምታይ ብሶቨሬን ፋንድ ገይሩ ይቆፃፀረሉ ኖርዌይ ይዛረብዋን እዮም ፀጋታት ናይ ሓንቲ ሃገር ነዳዲ ይኹን ማዕድናት ይኹን ወርቂ ይኹን ካልእ መንግስቲ ክቆፃፀሮ መንግስቲ ድማ for public good ነቲ ሃገር ብምሉእ ክጠቅም ዝኽእል ተተቕርፀ ድዩ ሶሻል ሰርቪስስ ድዩ ንክገብር ፅቡቅ ኮይኑ ይስማዓና ኣነ ብርግፅ ቴክኖሎጂ ስለዘይብለን ሃገራት ኣፍሪካ ነቲ ማዕድናት ከውፅቑ ስለዘይክእላ ምስ ከውፅኣ ዝኽእላ ካምፓኒታት ዲል ክገብራ ኣለዎ እንተን ካምፓኒታት ከዓ ዓብ ክፋል ናይቲ ሸር እየን ዝወስዳ ካልኣይ ድማ ስለዘይ መፃረት ማዕድናት ብጥረ ነገር ከም ሓመድ ስለዝኸይድ ብሕሱር ዋጋ ዝሽየጥ ሬላቲቭሊ ምስቲ ኤንድ ፕሮዳክት ዝበሃል ኣይወዳደርን እዩ ስለዚ ኣፍሪካውያን ወላ እውን ብዙሕ ማዕድናት ክሸጣ እንተኽኣላ ከምቲ ዝድለ ኣብ ቁጠበን ክልወጥ ኣይክእላን እየን ኤርትራሲ ካብ 2011 ጀሚራ ወርቂ ትሸይጥ ኣላ እዩ ዝበሃል ግን ኣብ ቁጠባ ናይ ኤርትራ ዝሰራየ ነገር ለውጡ ብዙሕ የለን እዚ ከዓ እቲ ኤርትራ ትሸጦ ብቫልዩ ናቱ ትሑት ስለ ዝኾነ ደሓን ዝኾነ ኣታዊ ትረክባ ኣብቲ መጀመርያ እኮ ብዙሕ ኣታዊ ትረክብ ነይራ ዝብል ፀብፃብ የውፅእ ነይሩ እቲ 100 ሚልዮን 200 ሚልዮን ትረክባላ ዝብል ገለ ፀብፃብ ይወፅእ ነይሩ እዩ ግን ድሕርና ከም ዝረኣናዮ ድማ መንግስቲ ኤርትራ ነቲ ገንዘብ ወሲዱ ነቲ ዝነበረ ዕዳታት ኣብ ምኽፋል እዩ ዝጥቀመሉ ከም ዝነበረ ዝገልፅ ሓበሬታ ብኡ መንፅር ድማ እናቐፀለ ምስ ከደ እቲ መንግስቲ ኤርትራ ሞር ኦውነርሽፕ ኣብቲ ማዕድናት ናቱ እናገበረ ከም ዝኸደን እቲ ኤምናኮ ዝበሃል ናይ መንግስቲ ኤርትራ ድማ ክሳብ ኣገለገሊዩ ክሳብ 55% ናይቲ ዕደና ዋንነት ከም ዘለዎ እዩ ዝንገር እዚ ከዓ ኣይፍቶን እዩ ብርግፅ ምክንያቱ ከም ንሪኦ ዘለና IMF ንቦትስዋና እንታይ ኢሉ ዋርኒንግ ይህብ ኣሎ this is very tricky ከመይ ገይሮም ንኣፍሪካውያን ኣብ ረብሓ ናይ ኮርፖሬሽንስ ከም ዝነብሩ ትገብሮም እዚ እቲ ሓደ ኮይኑ ኩሉ ሰብ ከስተውዕለሉ ዘለዎ ክኸውን ከሎ
بخال منقدي زيادة ما إذا عداش حبريتا سمعوها. Figures from the World Bank show remittance to sub-Saharan Africa are projected to reach a staggering $105 billion this year. Egypt recorded a record $36.5 billion in remittances in the 2024-2025 fiscal year. Egypt's remittances surged dramatically, starting in the second quarter of 2024, with figures then reaching $29 billion. Country where لهم Africa's top remittance destinations na Africa زعبي نايدك حوالي زقبر لوي حزبنا يتهجر ناب هجر تسدد مالتشو سلازي جبتي 36.5 بليون واو that's a big deal man زعب جنزبي ناي فورين انفستمنت كنزق تركاي تغلقها مالتي عبد جنزبي يزركب زلك جبتي نيجيريا 21 بليون امريكا دولار نزرب زلنا كينيا 7.8 بليون كابزم كلنا عباي هاجر من على من تريال لهم ኢትዮጵያ where is ኢትዮጵያ አየለና ኣብዚ ዳታ እዚ ኣብዚ ሓበሬታ እዚ ኣይትመጽን ኢትዮጵያ ብዙሕ ግዜ ሰለምታዮም ኢትዮጵያን በብዝሕ ከለው ደ ይመጽን ሪልካ I don't know maybe the banking system ናቶም ስለዚ ተኣማምኖም maybe the culture of sending money is not there ንሱ ንግደፎ what about Eritrea and ሪልና ድማ ኤርትራ ንሽተ ሃገርን ውሑድ ህዝብ እንዳ ስለ ዝኾነ እምበር ኤርትራዊ እውን ይሰድድ ይግን ኣነ ከም ናተይ መረዳእታ ክነግረኩም ከለኹ ኣብ ካልእ ሃገር ዘለዉ ንኣብነት ኣነ ኣብዚ ኤውሮጳ ኣብ ስዊስ ክቕመጥ ከለኹ ምብራቕ ኤውሮጳውያን ብዙሓት እዮም ኣብ ዘለዉ ካብ ቱርክ ጀሚርካ ዝኹሉ ኢስት ኤውሮጳ ኮሶቮ ድዮም ኣልባንያ ክሮኤሽያ ድዮም ሰርቢያ ድዮም ገለበለ ብዙሓት እዮም ዘለዉ ዝበዝሕ ገንዘቦም ኣብ ዓዶም እዮም ሰድዎ ስለምንታይ እዮም ሰድዎ ምክንያቱ ኣብ ዓዶም እዮም ገዛ ዝገዙ ኣብ ዓዶም እዮም ኣብ ባንክታት ገይሮም ምክንያቱ እቲ ባንክታት ናቶም ልክዕ ናይ ኤውሮጳ ስታንዳርድ ዘለዎ እዩ ግን እንታይ ረብሓ ኣለዎም ሰብ ኣብ ዓዶም እቲ ገንዘብ ናይ ምግዛእ ዓቕሚ ናቱ ብዙሕ እዩ ሞር ዌልት ድማ ኣብቲ ድማ ኣብቲ ዓዶም ከማዕብሉ ይመርፁ ካብ ኣብ ስዊስ ክገብሩ ኣብ ስዊስ ኣይገብሩን እዮም ለክን ግን ብዙሓት ካባቶም ኣብ ዓዶም በብዝሕ እዮም ዝገብሩ ግብፃውያን ሕጂ እቲ ቁጠባ ደሓን ዝኾነ ደረጃ ዝበፅሐ ስለ ዝኾነ ግብፃውያን የስ ኣብ ዓዶም ሪል ስቴት ክገዙ ገለ ክገዙ ብዙሕ ገንዘብ ንስድሮኦም ንደቂ ሓትኖም ዝሕውልዎ ኣይመስለኒ እዚ ገንዘብ እዚ ንነፍሶም እዮም ዝሕውልዎ ወላ ኣብ ኬንያ እንትኾነ ሰብ ንነፍሲ እዩ ንነፍሲ ገዛ ክገዝእ ድዩ መሬት ክገዝእ ድዩ ኣብ ቢዝነስ ክብገዝ ድዩ ገለ ክገብር ድዩ ወላ እውን ሴቪንግ ኣካውንት ድዩ ኣብ ዓዶም ይገብሩ እዚ ካልቸር እዚ ድማ ሞር እቲ ነገር ድማ ኢሚዲየትሊ ስሙዝሊ ካብ ኒዮ ክሰደድን ክትመልስን ንኣብነት ካብዚ ንኤርትራ ሰዲድካ ካብ ኤርትራ ድማ ኢሚዲየትሊ ክትመልሶ እንተደሊኻ ኣብኡ ከለኻ ብኦንላይን ማለት እዩ ደው ኢልካ ሪጋ ጌርካ ባንኪ ከይድካ ዘይኮነ በዓል ከምዚ ንገብሮ ዘለና ዲጂታሊ ገንዘብካ ኣብቲ ዘለዎ ሃገር ኮይንካ ካብዚያ ኮይንካ ጠቅጠቅ ኣቢልካ ትመልሶ ናብቲ ትሰዶ ከምኡ እንድሕሪ ኮይኑ ክኸውን ድማ ከምኡ እንድሕሪ ኮይኑ ኤርትራውያን ብዙሕ ገንዘብ ኣብ ዓዲ ከቐምጡ ምኽኣሉ ገለ ኣለና ሕጂ ሰብ ኣብ ኤርትራ እኮ ባንኪ ክትከፍት ትኽእል ኢኻ ይባል እወ ይከኣል እዩ ግን እቲ መስርሕ ናይ ምኽኣል ገና ብዙሕ ስራሕ የድልዮ ኣሎ ስለምንታይ ተወዳዳሪ ክንከውን ኣለና ስሙዝ ዝኾነ ባንኪንግ ሲስተም ከነማዕብል ክንክል ኣለና ሰባት ካብቲ ባንክ ኣካውንቶም ኢሚዲየትሊ ክሰድውሉ ዝኽእሉ ካብ ኤርትራ ድማ ከውፅኡሉ ዝኽእሉ ንኣብነት ገለ ይኹም እንጂ እዚ እኮ ገለ ኤርትራ ኣብ 95 94 96 ብፍላይ ናይ ወፃኢ ሸርፊ ከም ድሌትካ ትእቱን ተውፅእን እዩ ነይሩ ከም ድሌትካ ትእቱን ተውፅእ ከይትኩም ኣንብቡ ነይሩ ዋይ ኤርትራ ሓድሽ ነገር ኣይኮና ንሓቲ ዝነበርና ንሓትት ዘለና ዝነበረ እዩ እዚ ኤርትራ ኩሉ ዝነበረ ኢና ንሓቲ ዘለና ኣክቹሊ እቲ ዘመን ጥልያን ከሎ ዝተገበረ ዘይኮነስ እዚ መንግስቲ ኤርትራ ካብ ሳሕል መፅኡ መጀመርያ ክገብሮ ዝኽኣለ ኢና ንዛረብ ዘለና ስለዚ ቀደም ዝግበር ዝነበረ ስለምንታይ ሕጂ ክግበር ክድገም ዘይክእል እዩ ትሕቶ ናይ መብዛሕትና ዘሎ እዚ ከዓ መብዛሕቲ ግዜ እንታይ ይብሉካ ከምዚ ክትሓትት ከለካ ገለገለ ሰባት ማለት እዩ ይግበሩ እኮ ኢትኩም ክትሕውሱ ኣለኩም ናው we have to be very competitive ንነፍሲ ወከፍ ነገር ተወዳዳሪ ክትከውን ክትክእል ኣለካ ተወዳዳሪ ንክትከውን ድማ ግዜ ይወስድ ይርዳእኒ ግን ክንብገስ ኣለና እቲ ተበግሶታት ድማ ትራንስፓረንት ክርአ ኣለዎ ክንገር ኣለዎ ክዝረበሉ ክኽእል ኣለዎ ሓበሬታ ክወፅእ ክኽእል ኣለዎ ነዚ እንድሕሪ ጌርና ድማ ኣብ ደገ ዘለና ዓቕሚ ሰብ ናይ ኤርትራ ክቕይራ ይኽእል እዩ ኣነ እምነተይ ከምኡ እየ ወርቂ ኣለና ፖታሽ ኣለና ኣገዳሲ እዚ ንኤርትራ ዝቕይራ ግን ደገ ዘሎ ሓይሊ ከም ድሌቱ ክትዓፃፀፈሉ ዝኽእል ባይታ ምስ ተፈጥረ እዚ ድማ ነታ ብኤርትራ ዘሎ መንእሰይ ይኹን ህዝቢ ማሕዲካ ወይ ገዲፍካ ዘይኮነ ንዕኦም ከርብሕ ብዝኽእል መንገዲ እዚኣ ናተይ ሪቶ ሕጂ ናብዞም ድራማ ፖለቲካዊ ድራማ ናይ ዞባና ኢትዮጵያ ኦልሬዲ ትልቅ ናት እኮ የት ነው የምታድገው? በአፍሪካ ሁለተኛ ትልቁ ፖፑሌሽን እኮ ናት። በዓለም እኮ 10ኛዋ ናት። ትልቅ ናት። በነገራችን ላይ በየአመቱ ኢትዮጵያ 3 ሚሊዮን ሰው ገደማ ትጨምራለች። በየአመቱ አንዳንድ ኤርትራ ትጨምራለች። በየአመቱ
እና ኢትዮጵያ በየዓመቱ ሀገር እየጨመረች ትልቅ የሆነች ሀገር ካደገች ምን ትሆናለች ከተባለ ካደገች ታግዛለች። ሌላም ተረገው ነገር የለም። ከም ትሪእዎ ዘለኹም ኤቭሪቲንግ ንሱ ዝገብሮ ዘሎ ምስ ኤርትራ ኮምፔር ኮንትራስት ይገብረሎ እሱ ጥራይ ዘይኮነ ፕሮፓጋንዲስት ናቱ ብብዝሒ ዝጥቀምሉ ክሊፕስ ኢና ንርኢ ዘለና ኤርትራ ኢትዮጵያ ዓመታዊ ሓንቲ ኤርትራ እናወሰኸት እያ ትኸይድ ዘላ እዩ ዝብል ዘሎ እቲ 3 ሚልዮን ህዝቢ ኤርትራ ገምጊሙ ዝዛረብ ዘሎ 3 ሚልዮን ምዃኑ ህዝቢ ኤርትራ ብርግፅ ዝተጨበጠ ሓበሬታ የብሉን ግን he doesn't care ሓቅነትን ጭብጥን ሒዝካ ምዝራብ ኣገዳሲ ኣይኮነን ብሓፈሻ ዋላ እውን ፕሬዚደንት ኢሳያስ ኣብ ዘረባ ናቱ ከምታት እዩ ዝጥቀም 3 ሚልዮን ምዃኑ ህዝቢ እዩ ዝዛረብ ህዝቢ ኤርትራ ማለት እዩ ኣነ ኩሉ ግዜ ፃውዒት ናተይ ህዝቢ ኤርትራ ንክበዝሕ ካምፔይን ዘይንገብረሉ ምክንያት ስቲል ኣይርዳእንን እዩ በት ኣቢ ስለ ዝበለና ወይ ገለ ኣይኮነናን ህዝቢ ኤርትራ ክብርክተሉ ዝኽእል ሓደ ዓብዪ ኣርእስቲ ጌርና ክንሰርሕ ኣለና እየ ዝብላነ ንምንታይ ኣምፅዮ ዘለኹ እዚ ብዚ ህዝቢ ናቱ ንምንታይ ክጥቀመሉ ይሓስብ ከም ዘሎ ክነግረኩም ስለ ዘለኹ እየ ለስን ኣብዚ ለአሜሪካ ሞታለሁ የሚሉት ጠቅላይ ሚኒስትር አብይ የአሜሪካው ፕሬዝደንት ላቀዱት ፕሮጀክት ሰራዊት እንዲያዋጡ መጠየቃቸው ተሰማ። በጋዛ ለሚሰማራው ሰላም አስከባሪ ጦር ኢትዮጵያ ጦር እንድታዋጣ የተጠየቀው በአሜሪካ የውጭ ጉዳይ ሚኒስትር በኩል ነውም ተብሏል። የአሜሪካ ሰላይ ነበርኩ የሚሉትና ለአሜሪካ መሞታለሁ ከአንዳንድ አሜሪካውያን የተሻለ አሜሪካን አውቃታለሁ ሲሉ ለዘ ኒውዮርከር የተናገሩት ጠቅላይ ሚኒስትር አብይ የአሜሪካው ፕሬዝደንት ባዘጋጁት የጦር ሰራዊት ዘመቻ ላይ ኃይል እንዲያዋጡ መጠየቃቸው ተናግሯል። የእስራኤል የመገናኛ ብዙሃን እንደዘገቡት ከሆነ በተገባደደው ሳምንት የመጀመሪያ ቀናት አካባቢም የአሜሪካ የውጭ ጉዳይ ሚኒስትር ማርኮ ሩቢዮ ለጠቅላይ ሚኒስትር አብይ አህመድ ስልክ ስለዚህ ከዚያ ንሰምዓ ዘለና እዚ በአርቲክል ደረጃ እውን ወፂኡ ነይሩ ብዙሕ ኣርቲክልስ ወፂኡ ኣሎ ነዚ ዝገልፅ እንታዮም ዝብሉ ዘለው አብይ አህመድ ምናልባት ሓሳብ ልቡ ከም ዝሰመረሉ ኢና ንርኢ ዘለና ንኣሜሪካ ካብ ገለገለ ኣሜሪካውያን ንላዕሊ እየ ዝፈልጣ ብምባል ሓደ ጋዜጠኛ ናይ ኒውዮርከር ታይምስ ዝነገሮ ኣብ ዶኩመንታሪ ነይሩ ኣሎ ክሳብ ሕጂ ድማ ንኣሜሪካ ይፈትዋ ጥራይ ዘይኮንኩስ ክዋጋኣላን ክወጥቀላን ከማን ድልው እየ I can fight and die for America ኢልዎ ንሃገሩ ዘይኮነ ኢትዮጵያ ዘይኮነ ንኣሜሪካ ክዋጋኣላ ክዋደቐላን ክሞተላን ድልው እየ ኢልዎ ስለዚ መጋበርያ ንምዃን ሰርቲፊኬት ዘለዎ ሰብ ምዃኑ ኢና ንርኢ ዘለና ምናልባት እታ አርቲክል ደንጉዮም ስለ ዘንብብዋ ይመስለኒ ሕጂ ኣብ ዝሓለፈ ማርኮ ሩቢዮ ናይ ኣሜሪካ ፎሬን ሚኒስተር ፎሬን ሴክሬታሪ ናይ ኣሜሪካ ደው ኢሉላ ኣብ ዝነበረ ብዙሕ እውን ሓበሬታ ዘይወፀሉ ዝነበረ እንታይ ኢሎም ነዚ መን ኢኻ ትብሎ ኣብይ ኣሕመድ ሰራዊት ንክሰድድ ከም ዝሓተቶ እዩ ዝንገር ዘሎ እዚ ሰራዊት ድማ ንምንታይ ዝኸውን እዩ ኣብ ቀዛ ከም ዓቃብ ሰላም ከኣቱ ዝኽእል ወታደራዊ ሓይሊ ክግበር ኣለዎ ዝብል ዘረባ ስለ ዘሎ ናብዚ ቦታ እዚ ዝኸዱ ሰራዊት ይድለዩ ስለ ዘለው ሰራዊት ንኸተበርክት ኢትዮጵያ ብዓይን ኣሜሪካ ብኣሜሪካ ፃውዒት ቀሪብላ ወይ እውን ተሓቲታ ከም ዘላ እዩ ዝንገር ዘሎ ናው this can mean many things እዚ ነገር እዚ ብዙሕ ትርጉም ክህልዎ ይኽእል እዩ ብርግፅ ኣብይ ኣሕመድ ንኣሜሪካ ሰርቭ ንክገብረላ ዝኽእል ዕድል ክደሊ ነዊሕ እዋን ደልዩ እዩ ሓንጎፋ ኢሉ ከም ዝቕበሎ ፍሉጥ እዩ እዚ ብዙሕ ሰብ ኣለኒ ኢሉ ዝጀሃር ድሕሪ ኮይኑ ሸቕለት ኣልቦነት ጥርዚ ዘሎ ስለዚ ብፍላይ እቲ ወታደር ዘሎ ኣብቲ ብልፅግና ይኹን ኣብ ካልእ ናይ ኣሜሪካ ወታደር ኮንካ ንእስራኤል ክትከይድ ኢኻ ድሕሪ ኢሎሞ ብሪጋ ከም ዝመፅእ ፍሉጥ እዩ ደሞ ስለ ዘሎ ማለት እዩ ስለዚ እንታይ እዩ ዝብል ዘሎ እቶም ናብ ዓቃብ ሰላም ኮይኖም ከም ወታደራት ዓቃብ ሰላም ኮይኖም ኣብ ቀዛ ከኣትዉ ዝኽእሉ ድማ እስራኤል ክትፈትዎም ክትክእል ኣለዋ እዩ ዝበሃል ስለዚ ኢትዮጵያውያን ብትክክል ኣብ መጋበርያ ክኾኑ ዝኽእሉ ንእስራኤል ድማ ከገልግልዋ ዝኽእሉ ክኾኑ ከም ዝኽእሉ ርግፀኛ ስለ ዝኾነ ወይ ርግፀኛ ክትኮነ ይትኽእልና ክግመት ዝኽእል ስለ ዝኾነ እዚ ጉዳይ እዚ ንዶናልድ ትራምፕ ቆላሕታ ናይ ኣሜሪካ ንክረክብ ዕድል ክቦ ከም ዝኽእል ዘጠራጥር ኣይመስለንን ዋላ እውን እኮ ክሳብ ሕጂ ዕግርግር ኣይትግበር እዮም ዝብልዎ ዘሎ እምበር ቆላሕታ ናይ ኣሜሪካ እኳ ኣብ ጎኑ እዩ ዘሎ ሕጂ ኣቀነ ምዝራብ ኣሜሪካ ንዶናልድ ትራምፕ ንኣብይ ኣሕመድ ሕማቕ ጌራቶ ኢልካ ክትዝረብ ኣይክእልኒ እዚ ኩሉ ካብ ኣይኤምኤፍን ወርልድ ባንክን ዝክዖ ዘሎ ገንዘብ ናይ ኣሜሪካ ድሌት ስለ ዝኾነ እዩ ምክንያቱ ኣሜሪካ ቪቶ ፓወር ኣለዋ ኣብ ክልቲኡ ኣብ ኣይኤምኤፍ ይኹን ወርልድ ባንክ ክኸይድ ንዝኽእል ገንዘብ ጠጠው ከተብል ምሉእ ዓቕሚ ኣለዋ ስለዚ ናብ
أبي زخيزلو دليتنا أمريكا سلزو خنيو سلزي إزي أبي أحمد تصفاحي بوزلو كون كم زخيل فلوتيو كونفيدنس أقول لهم مالتي حقا دعرو قينو مالتيو برقص مست إسرائيل زلو كالاي دما نعوت زور زلا بعبيو إمارات سلزو خنت إمارات دما مست إسرائيل بغربات سرع زلايا ناب إسرائيل كما كاف سلام كاتو زخيل دما سراويت بسبب كما تزخل كاب إثيوبيا ناي ممتاز زلو تخلو زعبي زخلو ناي حرشادو ناي قلودو دبحال كونفرنساتن ساميتن أديس أبابا زغبر زلوكو ات نتورك ناي زياتهم زحجزهم زليو نتي منغستي نتي ناي بلصقنا منغستي انفجن نخركب ገንዘብ نخركب أتاو نخركب مو كاب مودا نخدحن بزح عينت دقافي زغبرلو زلو إمارات ويون كالوت أوروبا يدقفوها قبلو خلو ገንዘብ ترى يكونوا زبها ገንዘብ كترخبلو زخل أدلات دما يخفتلك زنتاي مالتي زي كونفرنسات أديس أبابا ودناتات أطراريو أصبابيقو قال مالا غيرلو جن أتاو كترخبلو كبيري سلازين أتاو نخركب تايقبرو له بزح كونفرنسات نابو خمس قبر ساميتس ولا زي كوب 2032 ولا 2030 زبهال دي ولا 27 I don't know ناي كلايمت ساميت عب ساميتيو زحد ديليجيشن اسمصوي وناي معلتاتيو سلازي نسو أب أديس أبابا كقبر سلازو خوني الجرما أفريقيا حبرت يخون بنك المعات أفريقيا يخون UNDP يخون كلهم توم ايجنسيز مساعدي مس إثيوبيا كسرحوا مخانم بزح صحفات يوصلوا نريا لنا سلازي كم نريا زلنا قلعتنا هي معربا عالم يركب كم زلنا نريا لنا سو اتي أب بحر دار استجبره مسفانون عرق لنا والنساء أكل نايت دراما مغنياتو سلام كم زلوانا تهاجر كتمثل سلازلك أزقبر زلي anyway نتزلو وشتاو كلو لاوات بخمس دراما سجيروا خيدن كفتحوني يخلد أنا زبل I don't know ملسية باللين جن certainly يحجزوا خمسلو إن نرزلنا كابز كتيلنا نا أمريكا بزعبا قداينا زوبانا زبلا خاصو. And you've rightfully outlined, I mean, there are regional elements to this. I mean, there are clearly both sides, you know, the SAF and the RSF have supporters from outside of Sudan's borders that are involved, and we've been engaging with those countries. It's not just countries that are providing them weaponry and equipment, it's also countries that are providing transshipment, particularly to the RSF to receive weapons and some. أمريكا قبو مخاط غزل الله كم دري زلنا قداينا السودان أبزي ناي مودة بريف press release press conference قبرلو منيستر قديات وصاينا أمريكا ماركو روبيو بقداينا السودان كزارب كله أب سودان ناي دقة حيلتات بزح أصوارين كساقس خمزلو نفلتنا نريا لنا نجنزب لنا بستفل عليه من قد بفل علينا بعرسه بستفل علينا ناي دقة حيلتات غيرو زعتو كم زلو ونفلتنا يزبل زلو سيل تابع كم زمات صبوا جريد فلتكن شبنا إمارات كيرا وحي قبو كيدو كحلف رايو. Some cases advanced weaponry. Our goal right now in the short term, and what we've emphasized to everybody, including in my calls with leaders in the UAE, leaders in Saudi Arabia, we're very engaged in that. Our special envoy Massad Boulos just returned from the region, meeting with the Egyptians, with the Saudis, with the UAE, and others. We've also been in collaboration with the UK on some of this. Our goal, the immediate goal we have, is a cessation of hostilities, okay? A humanitarian truce going into the new year that allows humanitarian organizations to be able to deliver aid to the people in great distress. Right now, that's not possible. So انتهي بنزل بحفشة لوخناتنا فليلوخ ناي تقداي مسات بلوس أبتزوبا مسكولهم أقدس حيلتات تراقيبو دروت مليسلو سلازي حد معلبنا مركاب كساب زحدش عمت بستخا لما نقدي تقدمت الأماناتنا تي سبعة وحجز كأت ولزغل كوريدور كفت كم زلوا مسكلت يوم حيلتات نزرارب لنا بكل ما نقدر ما تعطينا قبر لنا إذا قد عايزين نخم بس هي زبل زلوا برجز إذا أنا سبعة ورديت حجزات بين جريزات تندحريلكم بجات جريزات بزح جزينا بدارفور بجات كأت تخلوا دما إمارات دماتك عندي كوريدور ناب أسوار ناب RSF نمتها وتتكملوا دما جاديو سلازي مي سبعة ورتيت أزياء قداس كم مخانمة بمنقدي جادة أتتخوين دما نتسراوي تاي السودان عبس قاعد كم زخونة فلوتي جن أمارات خيب لهم من حزبهم رتيت ركب سلوزلون أي جدن كردادو كخلو لهم قداينا السودان again ملاخين هاي عبيت حيلتات كوينوس للطرفة زقبر نجار كلي كونن كم تري وزلهم
أمريكا بقربة تكاتل لكن كم زي حدا جبت نقدر نكفتحه كوزوز قلت بقصة خمسة لنا. We are hearing, continue to see reports of humanitarian convoys actually being struck on their way in. And so you can just imagine what's amazing to us is these convoys are struck and the rest of the convoy continues. That's how committed these groups are. But what we said to everybody on it is that what's happening there is horrifying. It's atrocious. That one day the story of what's actually happened there is going to be known and everyone involved is going to look bad. And we have played the role we have played is a convening role in bringing the parties to the table. So I think we will know more very soon about whether this is possible. One of the challenges and frustrations. أتي بتخيل أوز في تام زلوا كنتات أزيو حماقنا أسكع حنيو هذا مع التكوسي تام أود الساعة فزلوا دم كواردية ميبلالو أمين تازربا نصرت يعني مراتي هذا مع التي زي قد عايز كوسي وردد ما كجات أمي زعينتين يعني بالمهنياتو تام كل تزواجو زلوا هي حداك نربحوي وأبعدهم يوم كزواجو زلوا وحفشة تكاب دقمت يونس كنتات زي زراسين زلوا مستزلوا public image بهزبي ناي معبالن ناي قسقاسن سليك سرقح زل زلو إمارات مالتيو كم زعينت أصيا في حدقنيا بدمنا يسب بدمنا ينصحان لاقص قبر زلو نتي إيماجيناتهم كبلاش وخمس خلي زنقر برقز بتوم كلتا حيلتات تحدك عوض كله بقداي ناي سلام حرايك بلا يدلني مهنياتو مومنت مسوسلو زلو كقص لي بالتحريد ما تحدث لازم زكينات زي كودا زغلا يكونن يبلو إذا سنا مجوز تكمل زلوا دما أرسف أبسط كونديشن سلا زلوا أبزو وانزي ويوني دفع سلا زلوا ني سراويتنا السودان سقطنا مقباري وهنياتو سراويتنا السودان حزب السودان مالتيو كم بحدش توديبو نتكونتات كم تقن محجزنا بركاب كارتومن كابود بدنن صفي عمنا دارفور زبصحو كم خو قبرو خمس خلو سلا دفلتو نزي أرسف حج حزوا زلوا نجارات حسكا حسكا دوبل لمباليو كاله إذا كم زيلو ناخذ خلو حنتا قد داسيت ريبورت وين وتي الله كاباتو مالتيو زاري ريبورت زيا بناي حدا سبع زخونه مصنعتي استخايدت يا كم تري وازلهم اتا مصنعتي انت تبل زي افريكا فايل كاب زبل تريتس ويكا حدقاتات كاب زبلي مجمريا دحن بتغرينيا ون نشتي ترغامن يروا ምራቃዊ አውሮፓን ዞባ ማእከላዊ ምብራቅን ኣብ ዝፍጸሙ ዘለዉ ግጭታት ኣተክሩ ኣብ ዝጓዓዘሉ ዘለዋን ኣብ ዞባ ቀይሕ ባሕርን ምብራቅ ኣፍሪካን ስቕ ዝበለ ግን ከዓም ሓደገኛ ጂኦፖለቲካዊ ለውጢ ይምዝገቡ ከም ዘሎም ብኣፍሪካ ሪስክ ኮንትሮል ሓዱሽ ስትራቴጂካዊ ስልያት ትንታነ ኣመልኪቶሎም ኩናት ሕድሕድ ሱዳን ኣብ መንጎ ኢትዮጵያን ኤርትራን ዘሎ እናዓበይ ዝኸይ ዘሎ ወጥሪም ከምኡውን እናወስኸ ዝኸይ ዘሎ ተሳትፎ ኣሜሪካ ስዑድ ዓረብ ሕቡራት ኢማራትስ ዓረብ ግብፂ ኢራን ሩስያን ቻይናን ድሕሪ ሕዚ ከም ዝተነጻጸሉ ፍጻመታት ኣይረኣዩን ዘሎም እቲ ትንታነ ከም ዝብሎ እዞም ጉዳያት እዚኣቶም ኣብ ዙርያ ዓለማዊ መስመራት ንግዲም መእተዊ መደባትን ስትራቴጂካዊ ምሕዝነትን ዘማእከሎም ተኸታተልቲ ስርዓታት ተንኮል ይወሃድ ኣሎ ኢሎም ኣብ ቀረባ እዋን ዘጋጠመ ፍጻመታት ነዚ ሓደገኛ ለውጢ ከም ዝረኣዮም እቲ ጸብጻብ ዝሕብሩ ኮይኖም መንግስቲ ስዑድ ዓረብ ናብ ዋሽንግተን ዘቕረቦ ጻውዒት ንኩናት ሱዳን ቀንዲ ስጋት ጸጥታ ዞባ ቀይሕ ባሕርን ቀርኒ ኣፍሪካን ከም ዝኾነም ኣሜሪካ ድማ ጣልቃ ክትኣቱ ልኡል ስዑድ ዓረብ መሐመድ ቢን ሳልማን ንፕሬዚደንት ትራምፕ ምልዋው ድማ ነዚ ከም መርኣያ ቀሪበሎም ብተመሳሳሊ ፕሬዚደንት ኤርትራ ኢሳያስ ኣፍወርቂ ኣብ ዝቀረበ እዋን ናብ ፖርት ሱዳን ዘካየዱ ላዕለዋይ ደረጃ ምምጻሕ ኣብ ዝወሳነ እዋን እዚ ንጹር ፖለቲካዊ ኣሰላልፋ ዘርኢ ይብል እቲ መጽናዕቲ ብኻልእ ሸነኽ ኢትዮጵያ ምስ ተበጻሕነት ቀይሕ ባሕሪ ዘለዋ ተገዳስነት ዞባዊ ጽልዋን ዝተሓዘ ውሽጣውን ግዳማውን ዲፕሎማስያውን ጸቕጣት የጋጥማ እዩ ዘሎ መስመር ቀይሕ ባሕሪ ኣብ ንግዲ ኮንቴይነራት ዓለም ልዑል ብጽሒት ስለ ዘለዎም ሳዕቤን ግጭት ሱዳን ወይ ድማ ኣብ መንጎ ኢትዮጵያን ኤርትራን ብጌጋ ስሌት ኪኖ ቀረን ኣፍሪካ ዝዝርጋሕ ከቢድ ኩናት ክውላዕ ከም ዝኽእል እቲ ትንዳነ ኣጠንቂቖሎም ሕዚ ዘሎ ወጥሪ ዓለም ለኻዊ መስመራት መራኸብ ይዘርግ ወጻኢታት መድሕን ይውስኸሎም ቀረብ ሰንሰለት ድማ የደናጉዕ እዩ ዘሎ ኢሎም ከምቲ ትንታነ ኤአርሲም ብትሪ ዘጠንቅቖም እቲ ዞባ ምስቲ ኣብ የመን ወይ ሶርያ ዝተረኣየ ዝመሳሰል ናይ ውክልና ኩናት ምልክታት ከርኢ ጀሚሩ ኣሎ ኢሎም እዚ መስርሕ እዚ ግዳማዊ ሓይልታት ናይ ውሽጢ ዓዲ ተዋሳእቲ ተጠቒሞም ረብሓታቶም ንምስጓም ብተዘዋዋሪ ደገፍ ዝህብሉን ነዊሕ እዋን ዝጸንሕ ስትራቴጂካዊ ዓብላልነት ዝቃለሱሉን ዘለዎ መስርሕ እዮም ከምዚ ዝበለ ስርዓት ሱር ምስ ሰደደም ንድሕሪት ንምምላስ ኣጸጋምን ብዙሓት ወጻኢታት ዝሓትትን ከም ዝኾነ እቲ ትንታነ ጠንቂቖሎም ስለዚ እቲ ጸብጻብ ዝቕጽሉ 6 ክሳብ 18 ዋርሕ ንኣፍወርቲ መሻርክቲ ልምዓትን ሓንፀዝቲ ፖሊስን ወሳኒ ከም ዝኾነ ብምሕባር ከምኡን ኣብ ሕሉፍ ታሪክ ምርግጋዕ ዞባ ዝተመርኮሶም ውሳነታት ድሕሪ ሕዚ ደጊም ከም ዘይሰርሕ ኣጠንቂቖሎም ከም ንሪኦ ዘለና እቲ ጉዳይ ብተደጋጋሚ ንሪኦ ንሰምዖን ዘለና ጉዳይ ኮይኑ ኣብዚ እዋን እዚ ከባቢና ብፍላይ ቀርኒ ኣፍሪካ ኣብዚ ጠልጠል ዝበለ ደረጃ በፂሑ ከም ዘሎ ኢና ንርኢ ዘለና መን እዮም እቶም ከምኡ ዝገብሩ ዘለዉ ምስ እትብል ድማ ብፍላይ ኢማራት
ኣክቲቭ ዝኾነ ሮል ትፃወት ከም ዘላ ትውድድር ኣብ መንጎ ስዑድያን ኢማራትን ክኸውን ከሎ ኢማራት ግን ሞር ስትራቴጂ ከም ዘለዋ ኣግረሲቭ ከም ዝኾነትን ትስልትናታ ድማ ተግባራውን ከም ናይ ስዑድያ ብቲዮሪ ጥራይ ዘይኮነ ብተግባር ብዝተፈላለየ መንገዲ ድሓር ድማ ንዕላማ ናታ ኩሉ ዋጋ ንክትከፍል ብኩሉ ሓይላን ቅልፅማን ሶፊስቲኬትድ ዝኾነ መንገዲ ትጥቀም ዘላ ብምዃና ንሃገራት ኣብ ምውዳቕን ፋሕፋሕ ኣብ ምባልን ዓብ ግደ ትፃወት ከም ዘላ እዩ ዝንገር ዘሎ ብግምጣሉ ስዑድያ ትክክለኛ ስትራቴጂ ከም ዘይብላን እቲ ስትራቴጂ ናታ ድማ ነኺሳቶ ክትቅፅል ትኽእል ከም ዘየላን እዩ ዝንገር ዘሎ that's actually very true ማለት ስዑድያ ኣብዚ ዘጋጥም ዘሎ ውድድር እንድሕሪኻዮ ከምቲ ዝድለ ኢፌክቲቭ ዝኾነ ስትራቴጂ ከተርኢ ዋላ ፕሬዚደንት ኢሳያስ ኣትሪሩ ዝተዛረቦም ነገር እንተነይሩ ከም ኢልዎም ለሚ there was a summary ኣብ ክለ ጌርናዮ ዝነበርና ነይሩ ለስኮ ናይ ሳማሪ ሶ ኣብዚ ክንርኢ ከለና እንታይ እዩ እቲ ፕሬዚደንት ኢሳያስ ንስዑድያ ኣብ ጉዳይ ናይ ቀይ ባህሪ ደቂስኩም ኣለኹም ኢልዎም እኮ ደቂስኩም ኣለኹም ምክንያቱ ኢማራት ኣክቲቭሊ ተፃወቶ ዘላ ፀወታ እንታይ ኮይንኩም ኢትኩም ዘይትሕውሉ ዘለኹም ወይ እውን ስለምንታይ እቲ ዓብ ሃገር ንስኻትኩም ክነሱ ከምቲ ዝድለ እሞኻ ንረብሓኹም እውን ዝፀሉ ነገር ናመፀኩም ከሎ ኣክቲቭ ፓርቲሲፔሽን ክትገብሩ ዘይትኽእሉ ኢልዎም ምናልባት ብስምዒት ዲ ወይስ ብልቦና ተረዲይዎ እቲ መሕመድ ቢን ሰልማን ልኡኽ ናቱ ናብ ኤርትራ ክሰድድን ኣክቲቭ ዝኾነ ሮል ክገብር ምዃኑን ዋላ ኢሚድየትሊ ርእሱ ከም ዝተንከፈውን ነቲ ናይ ሱዳን ኣምፅኡ ምስ መሳድ ጳሎ ዝተገበረ ድሕሪ ልክዕቲ ድሕሪ ምምላስ ናይ ፕሬዚደንት ዝተገበሩ ኣገደሲ ውሳነታትን ስጉምትታትን ርኢና ኣለና ግን እዛ ሰስቴይነብል ዲ ክቕፅል ድዩ ከምዚ ካልእ ኢማራት ኣብቲ ከባቢና ትገብሮ ዘላ ወፍሪ ዲ ዝበሃል ዘሎ ወይስ ዝምታ ዲ ዝበሃል ዘሎ በቲ ኮይኑ በቲ ብዙሕ ገንዘብ ተንቀሳቀሳላ ቁፅፅር ናታን ዓቕሚ ናታን ፖዚሽን ናታን ድማ ትሕይል ኣላ ብግምጣሉ ከም በዓል ስዑድያ ኣብ በዓል ኤርትራ ዋላ ሓንቲ እውን ክገብሩ ይተራእዩ ኣብ ሱዳን እውን እንተኾነ ዝረአ ሲግኒፊካንት ዝኾነ ኣበርክቶ ማለት ሰራዊት ናይ ሱዳን ይኹን ህዝቢ ሱዳን ስዑድያ ኢሉ ክዝምር ወይ ክደርፍ ኣይሰማዕናን ቢካዝ ኣበርክቶ ናቱ ድሩብ ስለ ዝኾነ ኤርትራ ግን ትገብሮ ዘላ በቲ ናታ እውን እንተኾነ ጭቡጥ ዝኾነ ለውጢ ከምፅኣሎም ዝኽእል ኩነታት ይርዩ ስለ ዘለዉ ሰራዊቶም ምዕላም ንኣብነት ሓደ ዓብ ሓገዝ እዩ ሓያል ወታደራዊ ቅልጥም ስለ ዘይብሎም ኮይ ዝኽእሉ ሽግር መፂኦም ዘሎ ብቁዕ ወታደራዊ ዓቕሚ ስለ ዘይብሎም ስኢልካ ክዳን ናይ ወታደር ስለተኸደንካ ኣይኮነን ብቁዕ ወታደራዊ ሜንታሊቲ ስነ ኣእምሮ ክህልወካ ኣሎ ብቅዓት ክህልወካ ኣሎ ኩሉ ናይ ወታደር ዲስፕሊን ክህልወካ ኣሎ ኣሚን ካብ ኤርትራ ንላዕሊ ዲስፕሊን ዘለዎ ሰራዊት ድማ ወይ እውን ብከቢድ ፈተና ሓሊፉ ናብ ውትድርና ዝበፅሕ ድማ የለን ሓቂ ንዝራብ ከም ናይ ኤርትራ ክገብርዎም ኣይክእሉን እንዲኦም ቶም ሱዳናውያን ገዲፎምካ ቦርሶም ሒዞም ክኸዱ ይኽእሉ ኣነ ናተይ ግምት እዩ ከምቲ ንዓና ኣብ ሳዋ ዝገብሮ ተዓሊም ከምኡ ንሱዳናውያን ክዕልሞም ኣይክእሉን እዮም ክፃወርዎ እውን ኣይክእሉን እዮም ናተይ መረዳእታ ይሱ ናይ ኤርትራ is very very tough ማለት እቲ ተዓሊም ወላ ናይ ኣሜሪካ ብርቱዕ ምዃኑ ኢና ሰምዕ ግን እሱ ዝኣክል መግብለካ ዝኣክል መስተለካ መደቀሲኻ ምቾታ ሂወት ኩሉ ኣለካ ኣብ ኤርትራ ግን ማይ ትፅዕነሉ ግዜ ኣሎ ናይ ማይ ፈተና ኣሎ ናይ መደቀሲ ፈተና ኣሎ ናይ ምንቅስቃስ ናትካ ምስቲ ብርትዕ ናይ ፀሓይ ስለዚ ሳዋ ማለት very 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 challenging task ስለዚ ከም ናይ ኤርትራ ዓይነት መሰናኽል ገይሮም ነቶም ሱዳናውያን ተገይሮም ሱዳናውያን ቶም ንፈልጦም ኢና ቦርሶም ጠርኒፎም ያ ሰላም ዓለይኩም ኣይዚ ኣይመቻእትናን ክብልዎም ከም ዝኽእሉ ሻዕብያ ፍሉጥ ግን ብዓቕሞም ይዕልምዎም ከም ዝኾኑ ፈልጥ ኢና ሶ እዚ ኩሉ ንሪኦ ዘለና እንታይ እዩ ስዑዲ ዓረብ ስትራቴጂ ናታ ኣሕይላ ዘድሊ ምትእስሳር ገይራ ምስቶም ዝግብኦም ክትከይድ ኣላ ብግምጣሊ ኢማራት ትሪኦም ኣለኻ ብቐረባ ሒዛቶም ዘላ ሕሜት ኣብ ሱዳን ኣብ ሶማሊላንድ ድማ ክልተ ናይ ሶማሊላንድ እውን ይሃበኩን ኣሎ ናይ ሶማሊላንድን ፑንትላንድን ኣብ ሶማልያ ክልተ ስትራቴጂካውያን ቦታታትን ክፋላትን ናይ ሶማልያ ሒዛ ኣላ ብውሕዱ ኣብ ጁባላንድ እውን ኢድ ኣለዋ ስለዚ ነቲ ኣገዳሲ ናብ ህንዳዊ ውቅያኖስ ዘውፅእ ኩሉ ተቆፃፂራቶ እያ ዘላ ናብ ሱዳን ተኸይድካ ኣብ ሊብያ እንድሕሪ ከይድካ ዓብ ክፋል ናይ ቤንጋዚ ወደባዊ ከተማ ነዳዲ ዘለዎ ዝዓበየ ክፋላት ካብ ሰሜን ናይ ሊብያ ቤንጋዚ ጀሚርካ ክሳብ ደቡብ ኩፍራ ዘሎ ብምሉ ሰብዮም ተቆፃፂሮሞ ዘሎ ብንዮም ምስ ቻድ ዘለዎም ርክብ ኣብዚ ካርታ ትሪእዎ ፅራሕኩም ስለዚ ብሓፈሻ ኢማራት ሞር ኣጃይል ኢሎማ ቅልጡፍ ዝኾነ ፖርት ኢንቨስትመንት ይጥቀሙ ኣለው ናይ ወደባዊ ኢንቨስትመንት ወደብ ድማ ነቲ ሎጂስቲክ ንክትቋፅሮ ይሕግዘካ ከምኡ ድማ ሚሊተሪ ቤዝስ ወታደራዊ ቤዛት ይገብሩ ከምኡውን ኮመርሻል ዲልስ ቱ ኤክስፓንድ ኢንፍሉወንስ ከምኡ ድማ ናይ ንግዲ ኢንቨስትመንታት ናገበርካ ስትሮንግ ፕሬዘንስ ኢን ኤርትራ የብሎ እዚ ሕጂ ፌክ ሓሶት ከም ዝኾነ ንፈልጥ ኢና ብኤርትራ ነይርዎም ሕጂ ግን የብሎምን ከምኡ ሶማሊላንድ የመንስ ኮስታል ዞንስ ንኤርትራ ኩሉ ግዜ ብሕማቕ ንክትእትዋ ንቡር ስለ ዝኾነ ኣርቲክል ዓብ ኣርቲክል ግን ከምኡ ይገብሩ እዮም ኩሉ ግዜ strategic stakes control of shipping lanes and energy transit influence over fragile states
in the Horn of Africa, Sudan, Somalia, Eritrea, Djibouti. Eritrea is not fragile, but anyway. country ወዘለኹም እቲ ዘሎ ኣካይዳ ሳዕ ክንደይ ከቢድ ክኸውን ከም ዝኽእል እዮም ዝነግሩ ዘለዉ ካልኦት ኩለን ሃገራት ኣብ ሓደጋ ወዲቐን ኣለዋ ኣብዚ እዋን እዚ እታ እንኮ ቅልፅማ ኣደልዲላ ደው ኢላ ዘላ ሃገር ኤርትራ ድማ ከም ንሪኦ ዘለና መብዛሕትኦም ስቴክ ሆልደርስ ንምንታይ እዮም ዝጥምቱ ዘለዉ እዮም ዝብሉ ዘለዉ ባዕሎም እውን ፅሑፋት የውፅኡና ኣሎ ብፍላይ ብወገን ኢትዮጵያ ቀፃል ዝወፅእ ዘሎ ትራንዚሽን ኣብ ምስግጋር ናይ ስልጣን ካብ ሕጂ ዘለዉ ወለዶ መርሕነት ናይ ወታደራዊ መርሕነት ይኹን ሲቪላዊ መርሕነት ይኹን ኩሎም ቶም መራሕቲ ናይ ኤርትራ ሕጊ ተፈጥሮ ስለ ዝኾነ ክሓልፍ እዮም ንፍቶ ንፅላእ ዘጋጥም ነገር ስለ ዝኾነ እሱ ይሓልፉ እውን ስለ ዘሎ ኦልሬዲ ስለዚ ነዚ ካልኩሌት ገይሮም ይፅበይዎ ኣለዉ ኣብኡ ክፍጠር ንዝኽእል ሃጓፍ ዝኾነ ይኹን ሃጓፍ ተተፈጢሩ ክፈጥሩ እውን እዮም ባዕሎም ክፈጥሩ ክፍትኑ እዮም ነዚ ንኸየጋጥም ድማ ለንቀነ ጥራይ እዛ ናይ ስዊድን ሓላፊት ምስ መፀት ክልተ ኣብኡ ዘጋጠመ ኩነታት ንብዙሓት ኤርትራውያን ልቦም ዝተንከፈ ኩነታት እውን ካብኡ ዝብገስ እዩ ነይሩ መንእሰያት ኣብ ቅድሚት ክመፁ ስለ ዝተረኣየ ብዙሕ ኤርትራዊ ሓጎሱ ክገልፅ ርየ ኣለኹ as simple as that ነፍሲ ወከፍ ሚኒስተር ናይ ኤርትራ ነፍሲ ወከፍ ዓብይ በዓል ስልጣን ናይ ኤርትራ ኣብ ትሕቲኡ ክልተ ከም ዘለዎ ይህልው ኮኑ እዮም ግን ፓብሊክሊ እንቶ ዝነግርዎም እዞም ሰባት እዚኣቶም ተስፋ መቆረፁ ነይሮም ግን መንግስቲ ኤርትራ ስለምንታይ ከምኡ ገይሩ ከብሎም ኣይከኣለን ናይቲ ፀላኢ ኣጀንዳ እናፈለጠ ከሎ ናይቲ ፀላኢ ፕሮፓጋንዳ እናፈለጠ ከሎ ከምቲ ኣብ ካልእ ዝገብርዎ ዘለዉ ስለምንታይ ነዚያ ስጉምቱ ይወስድዋ ያለውን ንክወስድዋ ድማ ኩሉ ግዜ ፃውዒት ትገብር ካብ ቀፂልካ ነዛ ተሓይስካ ግብፂ እውን ኣብዚ ጉዳይ እዚ ውይ ትብል ዘላ ሃገር እያ Update on Sudan now, where the country's top general Abdel Fattah Burhan met with Egyptian President Abdel Fattah al-Sisi in Cairo amid growing pressure to resolve the war in Sudan. Burhan's meeting with al-Sisi came after the Sudanese general held talks with Saudi officials in Riyadh earlier this week. US envoy Massad Boulos was also at Riyadh at the same time and met with Saudi. እዚ ድማ ካልእ ዝርአ ዘሎ ኩነታት እዩ ኣብ መንጎ ግብፅን ሱዳንን ዝካየድ ዘሎ ከምኡ ድማ ስዑድያ መሳድ ፕሎስ ኩላቶም ዝገብርዎ ዘለዉ ብዙሕ ምንቅስቃሳት ይካየድ ከም ዘሎን ግን ኣብ ባይታ ዝርአ ነገር ዝኾነ ሓድሽ ነገር የለን ሶፋር ከምዚ ኢሉ እናሃለዎ ከሎ ናይ ግብፂ መራሒ ሓንቲ ብርትዕ ዝበለት ዘረባ ኣንፃር ኢትዮጵያ ተዛሪቡ ከም ዘሎ እዩ ዝንገር ዘሎ ኢትዮጵያውያን ድማ ስለምንታይ ከምኡ ተባሂሉ መቸም መዓት ጎርዕራ ኢና ንሰምዕ ዘለና Labels GERD, dam of ruin and destruction, signaling aggressive rhetoric from Cairo. Egypt's foreign minister Badr Abdel Ati has called the Grand Ethiopian Renaissance Dam, GERD, a dam of ruin and destruction in remarks reported by the New Arab that reflect a hardening of Cairo's rhetoric on the Nile. Abdel Ati made the rhetoric from ከምዚ ንሪኦ ዘለና እዚ መራሒ ናይ ግብፂ ፎሬን ሚኒስተር ናይ ግብፂ ድማ ነቲ ዲጋ ኣባይ ዝበሃል እንታይ ኢልዎ ኣሎ ዲጋ ናይ ruin and destruction ዲጋ ናይ ዕንወትን ጥፍኣትን ብምባል ስለ ዝረቅሖ ዓብዪ ኣዛራቢ ኣርስቲ ኮይኑ ሎም ኢትዮጵያ ድማ ብዙሕ መልሲ ክወሃበሉ ንሰምዕ ኣለና እዚ ዲጋ እዚ ኣብ መንጎ ግብፅን ኢትዮጵያን ንዘሎ ቴንሽንስ መመሊሱ እዩ ዘርስኖ ዘሎ ከም ንሪኦ ዘለና እስራኤል ድማ ልክዕ እስራኤል ኣብ መንጎ ግብፅን ኢትዮጵያን ዘሎ ጌም ቤላ ከምዚ ካርዳ መፃወትናታ እያ ልክዕ ከምዚ ኣብ መንጎ ስዑድያን ኢማራትን ዘሎ ቴንሽንስ ቤላ ጌራ ትረብሓሉ ዘላ ኣብ መንጎ ኢትዮጵያን ግብፅን ዘሎ ድማ ትጥቀመሉ እያ ኣንሕና ድማ ኮሚና ንብል ነርና ከምዚ ጅቡቲ ጌራ ትጥቀመሉ ዘላ እስራኤል ጌራ ትጥቀመሉ ዘላ ኣብ መንጎ ክልተ ተተፋነንቲ ሓይልታት ንስኻ ድማ ክትረብሓሉ እዩ ዘለካ ከመይ ጌርካ ክትረብሓሉ ትኽእል ንኣብነት ንዝብል ድማ ኣብዚ ሓንቲ ቪድዮ ኣላ ክርየኩሞ ኣብ ካልእ ግዜ እውን ክንርያ ንኽእል ኢና let's start with this one ceremony, Egyptian President Abdel Fattah al-Sisi inaugurated the 4th edition of the country's Defense Expo, EDEX. As the only defense and security show that covers Africa and the Middle East, Cairo continues to position itself as a security gateway to African markets. This is our first time in EDEX show in Egypt, and we are so glad to be here, and it's a big opportunity. ከም ትሪእዎ ዘለኹም እዚ ናይ ኣፅዋር ኤክስፖ ኣብ ግብፂ ዝተኻየደ ኢና ንርኢ ዘለና ናይ ኣፅዋር ኤክስፖ ማለት ኣፅዋር ናታ ንመሸጣ ተርእየሉ ግብፂ ማለት እዩ ንኣብነት ኣብ ዓለም እንታይ ፀገም ኣሎ መብዛሕትኡ ግዜ ኣፅዋር ንክትገዝእ ከቢድ ምዃኑ ገንዘብ ስለ ትስን ጥራይ ዘይኮነሲ ገንዘብ ከለካ እንኮላይ ኣፅዋር ንክትገዝእ ከቢድ እዩ ስለዚ ኤርትራ ምስ ግብፂ ፅቡቅ ሽርክነት ኣለዋ እንተወሓደ ካብ ግብፂ ንክትገዝእ እዚ ሕጂ ዘላቶ ኩነታት ክትጥቀመሉ ኣለዋ ኢና ንብል ስለምንታይ ኣብ ካልእ ግዜ ከይትሸጠልካ ትኽእል እያ ሌላ ሸጠልካ ሃገራት ኣይሸጡን እዮም ኣፅዋር ኣሜሪካ ኣፅዋር ንክሸይጥ 5-10 ዓመት ኣፍሪካ ክትፅበለካ ድሕሪኡ ድማ ኣፕሩቭ ክገብሩካ ኣለዎም ኩሉ ነገር ከም ፍቓድ ናቱ መብዛሕትኡ ድማ መፍትሐ ይምዃን እዮም
بجك عن إسرائيل لما نتاج أسوار بعلم كوكو هاترو خمس خلق جرو يمزبها فول كيس أيركبوا خانية سلزي نبعل ولا تسوار جزي خي خلخا أنت أراهم كنت كمالي تخلنيها سلزي بس جبت حجاب زلنا يوم لمنجستين شعبيان يرترا يمكري اللغونة جن جنرالي يزارب زلغونة كم بيرسونال يتصدوا لمنجستين يرترا دي خاصات مخرجات لمنجستين يرترا كفيلو ناتي تلفزيون يكون سيزري ويناتي يوتيوب channel كرز وزوج المنجستين كونن كم ناتي كم جام يوتيوب جنرال يوتيوب يريد ما يريد كمان تفلتي بلينا أنا مهنياتهم I don't know if they have time for it or يوتيوب كاوي يرترا كفيت كاي ردي كمان رجس أنيا يكون كنا في أوفيس بحفشة زيا حنت بزحت يرترا أنا بتيجي ماني by the way درونات كال تكنولوجيات كابز خنجز نقول ناي جبسي أسوار ناي مدربة سلزخانة عصب يكون لولا عند سير ترادما برتوت حيث اللو سلزخانة تكنيكالو نحنا كده كم زخلي خونيو سلزي again نزع جزء لنا opportunity بملك لقاعديو بملك كالجيركا نتوت هدراو كل صنعتنا نتكونتاتنا إيرترا زردا نتي security challenge إيرترا زردا حيلي كابو نخنجز كنت كمل لنا وين بحجز ونقول رابل نغل ما نقدله بجم راخم متيان دوغلا متيان دبال زلو ينري لنا جن إيرترا زحجي زلو حق زحجي تفتير زلو تسقم أسوار نخد جزديو حجز نخد ركب ديو investment نخد ركب ديو أتزبالة تعدليو بفلا هنا جبس دما سكويز كن جبرا يجبع يا وحلا يعني معناته إيرترا تقدسهم يعني نيتوبيا ولا حنت قبروا خمسة كله بعفهم تدي كوين بتكبر إيرانا لذي بزحت إيرتراين هجراويان أبيكس بتعرفون يا رمزان درونات كابزياتنسي منكس إيرترا قدن كجز خلالو نخجز زجبر جيرو كدالو خلالو معناته بزح جزء بوجن دبوب بس أنا زلوا تحديد تكنولوجيا بلان أسواري بلان درونات نفر لنا دو قال نفر لنا دو زبالس لزغوني جبت دما نتن السوم زبلوه بعبيو كم سكازري وصلوا زخونو exactly you see كل جزيرة تكون تازت تقبل من لكم جبتي there you go they always use this opportunity opportunistic هجريات بالزيا أمونغو إثيوبيان جبت زلوا كنتها تصبغ يرب تلزم بوجبتي لذا هواف ستقيمة أسوار كاب جبتي كاب ديو كجزء مخانو من أنسى مثلاً سلازي it's very critical جبتي the same أبتنا إثيوبيا وكي تاخد جزء. As a military commander from Djibouti, I came to explore solutions that can benefit our country. I also want to see the products of global firms, as well as the production of our brother country Egypt. Its military production is of high quality, is diverse, and is very useful for us. This is our fourth time in the Egypt Defense Exhibition. Its military production is of high quality, is diverse. I also want to كم تري وزلهم نجبتي كريا متيازلخو نجبتي وتهدر قلصم نخنري كجزية بحالني of course كريا متيازلخو يبلالو على التلفزيون كما سمعالو already it's significant thing معناته مبزعتهم secretly يوم كجبروا وزخلو maybe إيرترا تساتيفاني راتخونيا but I don't have information about بزعبو تنيرا دسيبلني I mean really دسيبلني معناته ولا ونكو نتسكيرتي ناتنا sophisticated أسوار كم زد لنا فلوتي معناته يا تجربتنا نقوم شتن أنت عينة أسوارن أنت عينة درونات يجبر كم زلوا بمصير تكونه بتحديد يدنقرنا زلوا لذي إيرترا نزي كنت قبل له عجن كعب جبتي خا بزح كن قد حنا خلال لوزيوم سبازياتهم كمي جيركا ني أمونجو حجراز فتر حواف كمي جيركا تمزمزو وتر حادي ولا قا كندوز أكل بتزرب بوز ولا ربحة حجروا من حزبهم يغيروا له كنبل تزي قالنا جبتي سي كاب إثيوبيا بتروح وزلا جنزب نزوحوا حزبناتا عزيز بوز هنا quality of life كتعلفهم خالد جن سلتاتي ريانة كاب جبت دوت ستيل إذا حجر بتعمل دخا خمزلون بزوج قول له جن يا of course تبوز هنا ستاب نجاراتنا اللي ومي وكله زيرو يو حنتي لن زبل أنا كبلوني they are trying their best لذي قالوا ما يبكبروا قانون خليه جن this as you can see إيرترا نزي situation تتكيمة زدلي تكنولوجيكاوي دلونات نزخونه يكون كما تأنا زغلا كايدا نخد جبر كم وترو تمنيتنا كميو جبتي مشاركتنا جبتي أقولنا لا جبتي مسانا خسرت دللا نبلن تلنا then we must squeeze them أبزيا مومنت زيا كنت كمالهم كن كلالنا نتتمس زلها مرحنات كتكون تخل ولا دما كمية زبلكا بوليتيكا قوامي فتاوي قوامي على أي لان جبت لهم لا تصبح مسانا يلان أبتاز اللي خير ربحها الله يندرب حقها حدا مسكونه كنت كمل له مالك نسيت ملختي نتمنى سي ولدو سلزغونه تزربهم زحتو. Let's go. The United States, Washington has just approved a massive defense budget. It is close to $1 trillion. This is the biggest military budget in American history, or in the world for that matter. It locks in President Donald Trump's priorities, like more money for weapons and the U.S. military at home.
But the American Congress has also drawn red lines. There are limits to what the president can do. Plus, Europe is guaranteed the support of US troops. Ukraine will get $800 million in weapons aid. China will face new scrutiny on tech investments. Taiwan will get $1 billion for military cooperation. Israel's missile defense systems will get full funding. And Trump's military operations near Venezuela are under scrutiny. كم تريور لهم أمريكا هذا $1 تريليون باجت لمكل خالناتا أهلي فالا هذا تريليون قطبة زلون هجرات عسرتي بس حاني ميبي سلازي كبابي 9% هجراتنا عالم بقى قطباناتن جديبناتن هذا تريليون يبصعني نا أفريقيا ملو قطبة كيجي خلال لي كلتنا سلسة دي ولا كابكل تكسب سلسة تريليون يدبص سلازي نايملو أفريقيا فرق نايملو قطبانا أفريقيا وتهدروا حيلنا تراي إنفست قبر الله كل زوجان زفجن وتزيد دمت الله خير مسلكم كم قبرنا وياهم جرام شو من تمتن عصرتن دي شو من تمتن 4 بليون ينير عامي سلازي قرب يوسيق زلوا كابتنا كلام وحفشة زوجان زف زنابين أبي كخيليو نسرائيل كل تنا مسائلاتان قلم بناس أكو هبايب لكم سنة الزخول لحيل بحر ناتهم وتهدروا بيزس ناتهم بليونس يزوسد سلازي أمودة دا بزع جنزب هيكون سترفهم that's why منيستر وكل خالناتهم كالوت كيلاتاتناتهم وتهدراوي أغمناتنا جينا يمعبل يلن مراخب كيناتنا أري جينا حدش يسرح يلن أبدرون تدحيرنا ينازلنا أبزعنا قرد ما دحريتي نازلنا أنا بقول زمارو سلامتاي يتجنزب قطر دا علمبر أبايتا كم تزدل لي خير يلن سلازي كم دري يزلنا أمريكا نزد ما تزال عمتات وتهدراوي power projection وتهدراوي كل سبناتا العلمان نمكعب كم زلوه حيال كوينا كتل وتهدراوي حيلي دما العلمان نمجرياترو يزلا سغانتايو زليتنا قبرت جيجا يغون فتوت العيو نسي بالكا كم زل خايو نخد كيد زقبركا زو تهدراوي كل سبناتكا زحيا لمزخوني لذي نساتهم نمن نفس وقفنا نخال حيل نمدخام دما كابز جنزب زي نتايوان ون حجزك وهبال له سلمتاي نتشاينا نمدخام دما باجت سلازلو لذي احنا كنبرتع نتشاينا دما فتناتات نابزح كلا تشالنج نابزح كلا كاب تكنولوجي كالا ان حصر كان دحرخيتكا بزينا كم عبل نخلي يمزول زلو حفشا نريو زلنا امريكا تجبرت عالم نعا ناي مركاب لزلو زي ترفيو لذي كرها خبوا ابتقانا قربو كمصو بفلاي نا تشاينا تدرا قلصم ولا كو بغنزب كندناتا باجت تزيبلو اتزوصو غنزب ግን አዚው በጥርጡ መንገድ خمس ተቀመሉ ለአሜሪካ ኪላታት ተደጋጋሚ ዝገልጽ ወይም ማንያቱ ሕሱር ንብረት ስለዘሎ በሕሱርን ጽፉፍን መንገድን ስለዝገዙ ስለንሰርሑን ስለዘብሉና ቻይና በቲ ዘለዎም ባጀት ካብ ናይ አሜሪካ ንላዕሊ ውጽኢታዊ ስራሕ ከም ሰርሑሉ እዮም ዝነግሩ ነይሮም እዚኻ ንአሜሪካ ሓረካብቲ ስጋት ዝገብረላ ምዃኑ ዝንገር ከምዚ ኢሉ እናሃለዎ ከሎ እዚ ጉዳይ እዚ ምስ ኤውሮጳ ከናበዮም ክኸዱን ዝብል ካስሙ its latest nuclear-capable missile system to Belarus, according to that country's leadership. We've heard from a number of European leaders, the Chancellor of Germany himself, that they think this era of Pax Americana is gone, that they are needing to prepare to be on a war footing because of the threat from Putin. جنتايم زبلو زلوني من ماركو روبيو انتهى لتحتلا أمريكا وتدراو قلت ما ولا تعبيب زي قدس مبزحتهم أوروبايان جن أب أمريكا زلوهم ويبتي باكس أمريكانا زبهال زلوم منتنا قد لي خيط كم زلون راشا دمابو منصر نباتاتو من على جبتنا ناقربتنا بيلاروس عبيت مسائلات تقريبا 5 لا سلازي ازي نيروبا تتلمواد لهم دا يمثلن الى تحت الانتهي المليس اللازم. Do you believe, does this administration believe today that Vladimir Putin will end his march on the eastern flank of Ukraine? And do you stand by our European allies against any kind of attack? Look, we have heard the same concerns from our allies in NATO. It's why we are in NATO. It's why we meet with them. It's why we talk to them all the time. I've spoken to Mark Rutte this year probably 40 times, and he's spoken to multiple people in our administration as well, multiple times. He's been here multiple times. He speaks to the president directly. It's why the United States basically is over 50% of NATO, both in troop commitments and in financial commitments as well. It's why we remain in NATO. It's why كم تريد لنا هنا ابتنيتهم سوما لنا هنا انت خوينو يوم كسع كن زعبد بداتهم زلوين فلتنا مسنا نيتو حلافي قطال نراقب لنا بزح زي تراقيب لهم استفل عليه كفاله نيت منقسي الرقابيه مابنيتو لنا باجت لعلو كل نخفل لنا ولنا انتاي زفرهم زلو
يزبل زلا أوروبا مساكين لبوم تفيوا مع الليلة نقرأ زلا. The president had a very positive visit in NATO. In the end, that's why we're in this alliance, and that's why Article 5 in the NATO alliance is important, and the president has reiterated that we think it's a very strong deterrent against any of these fears or concerns that any of our allies in the region may have, and the president's been clear that we are committed to NATO, we're committed to the alliance, and our commitment isn't just rhetorical. Our commitment is in action, in the troops that have been deployed, and the monies that have been spent, and the capability. ስለዚህ ኩሉ ነገር ኣለና I don't know ስለምንታይ ይኹን ክሳብ ክንዱ ፍርሂ ዝረአ ዘሎ እናበለ እዩ ዝዛረቦም ዘሎ well ናኦም ዘፍርሖም ዘሎ ዳዝዩ has again defended his war against Ukraine as he answered carefully vetted questions at his annual news conference. Speaking at the event that lasted over 4 hours, Putin said Russia's troops are advancing in Ukraine. He also repeated his view that the Kremlin will achieve its goals by force if Kyiv doesn't agree to Russia's conditions in peace talks. He also blamed Ukraine for the failure so far to reach a peace deal. كم نريد لنا بوتين كم وترو ناي نوح ناي مودة عمت ناي 4 ساعات مس ጋዜጠኛታትን مس ميديان طفل عليه توتاتنا تقبله ملي سنيرو عمت هاوز قبرو لمود نجاريو اندحري تي كونتات بسلام كودا تزيكيلو راشا توسخ مريت اب يوكرين كتوسد مخانا اب وتادراو كونتات دما تدفق كم زلا بخلو قليص له زغانتاي زريكا اتو كونتات بوتين نزلنا تزارب خلو اب مايامي أمانغو يوكرينن أمريكان زربي كايت كم زلون أمريكا دما مورتق تتكبر كم زلا نتا نيوكرينويان نتينا سلام ديل قبلوون نبت سلام قصهم رجيتهم نكخدو يدفعوا من يسقطوا من كم زلوينا نرزلنا برجت فلاديمير بوتين ناي كونفيدنس ملكت كم زلويم زنقرو أدريز نسو including from the Kyiv regime, that they are ready to engage in some kind of dialogue. The only thing I want to say is that we have always said this as well. We are ready and willing to resolve the conflict by peaceful means, on the basis of the principles that I set out in June of last year at the Russian Ministry of Foreign Affairs, and provided that the causes that led to this crisis are بحفشة نحنا نتي كونتات بسلام من قدر نخن فتح دلونا تعلنا مس أمريكا ما نسينا نزرار زلنا سلزي أوروبا يوم بعلم نتشجر زفتر زلونا بلا تزاري بو أبقى بوينت دماني نتي ناينيت حلافي كبد زبالة تعرف كم. Ты хочешь спросить, слушай, ну чего ты говоришь с Россией? Они хотят готовиться. انتايلو تعرف ويبلو لوابزي نتي ناينيتو سكرتاري جا مارك روتو زبحال مالتيو وتنانسنس مسراشا كوينات كقاطم كم زغل بزوح كزارب كنيو سدما السباي زت عنا لودين بركه كان ببي خلدو بال بوتين مليسلو نا امريكا ناي يو ناشونال سيكيورتي استراتيجي ناتو كان ببوز خل ندحر خوينو راشا صلايت نا امريكا كم زي كونت ابت استراتيجي سفير له راشا كم صلايت هاجر ايكونت ابت ناشونال سيكيورتي سلازي امريكا مسراشا وق مدب كم زي بالله يزنو زلو ويس زي جس اشترايو بوتين بتعميو بلح تايز قبر زلو نتنا أمريكا ناشنال استراتيجي دي خا كتقونا صفتن دل خايز بلو زلو نتنيتو رحنا نيتو بس أمريكا يكباسو زفتن زلو نتو رحنا أوروبا مسنا دونالد ترامب بوليسي زباسون كل جزء زيا ترامب سنة دفلتو ترامب أبتناتو ناشنال سيكيورتي استراتيجي نراشا كم تلاقي يقمت أنا سلازي نيتو يخون أوروبا كوينات نبراشا زبلو زلو أنصار أمريكا قم تخذ زلو أنا نكوينات مس أمريكا وينزخون يقول مدب كم زي بالله أمريكا لما نباي كوينات مدب كم زي بالله نفلت سلازي نسخاتكم بفلو ينبينكم كوينات دليل طلقهم نيتو دم بزي أمريكا نجروامي نيتو بزي أمريكا ترجم زل أورجانيزيشن يكونن عند هر كوينات دليل خادمة كل بزي ريدينا إيش أهم دم فلوتي بمبال الأوروبيان كدندنوم جميرو له قال بقال كدندنوم بدندان بهالزي قال إذا رباخن بوينو قلنا كدندنوم يجميرو زلهم زلو بد بحال وجند ما يقبوهم يخما كتبت خلي خمانات سلام زليونا يكونن إذا غمزيلو نهال خلوت أوروبا دما قال شجر كاغت يوم مالو has postponed the signing of its long-awaited free trade agreement with the South American bloc, pushing the decision to next month amid the growing public and political pressure. The European Commission confirmed the delay after France and Italy raised last-minute objections. كم تري وزن لهم حرصتنا أوروبا بأمانة قطعاني نبراسلس لبات في أملاق النيوم على زغانتايو መንግስቲ ኤውሮፓ ምስ ላቲን ኣሜሪካ ናይ ናፃ ንግዲ ነዞም ሓረስቶት ድማ ዓበ ሓደጋ ክኾኖም ዝኽእል ብፍላይ ኣብ ፈረንሳ ንዘለዉ ወይ እውን ኣብ ደቡብ ኣብ ስፔን እውን ይኹን ብጥልያን ነቶም ሓረስቶት ዓበ ሓደጋ ክኾኖም ዝኽእል ስጉምቲ ይወስድ ከም ዘለዎን በዚ ዝገብርዎ ዘለዉ ፀቕጢ ድማ ነቲ ክፍረም ተሓሲቡ ዝነበረ መደብ ጠጠው ከብልዎ ከም ዝኽእል ኢና ንሰምዕ ዘለና ስለዚ ኤውሮፓ ህዝባ ቀዳምነት ከይሃበት ገንዘባ ኣብ
ንህዝባ ዘርብሕ ዘይኮነ ንህዝባ ኣብ ዝጎድእ ጥራያ ተጥፍኦ ዘላ ዝብል በዚና ንርኢ ኩሉ ግዜ ይተቃወሞ ዘሎ ምክንያቱ እቲ ኤውሮጳዊ ሕብረት ክገብሮ ዝፍትን ነቲ ህዝብናቱ ኣብ ግምት ዘእተወ ኣይኮነን ህዝብናቱ ድማ ቀጻሊ ከምዚ ክገብር ኢና ንሪኦ ዘለና ስለዚ እዚ ንነዊሕ እዋን እቶም ሓረስቶት ክቃወምዎ ፀኒሖም እንድሕር ካብ ላቲን ኣሜሪካ እቲ ናፃ ንግዲ ዝበሃል ዘሎ ብሕሱር ብኣዝዩ ሕሱር መንገዲ ዝፈረየ ፍርያት ናብዚ ክውሕዝ ጀሚሩ እዞም ነጋዶ ኣብዚ ዘለው ዕድል ክህልዎም ኣይኮኑ ሰርቫይቭ ክገብሩ ይኮኑን ስለዚ እቲኣቶም ካኣቶም ላቲን ኣሜሪካ ድማ ፀቕጡ ይገብሩ ኣለዉ ድሕሪ ንሕና ናይ ሕርሻ ነገራትና ክንሰደ ዘይንኽእል ኮይና ነቲ ንብረትናትኩም ድማ ኣይንወስዶን ኢና ንሕና ካብ ቻይና ክንገዝእ ኢና ይብልዎም ኣለዉ ስለዚ ኤውሮጳ ነናይ ኣቀዲምካ ነናይ ተድሕር ሽግር ኮይንዎ ከም ዘሎ ኢና ንርኢ ዘለና and this is another drama ኣብቲ European Union ዘጋጥም ዘሎ እቲ political situation is really ብኩሉ መንገዲ ኢኻ ትሪኦ እቲ ሓጎዝጎፅ ማለት እዩ ካብዚ ወፂና ሓንቲ ኣብ ስዊስ ዘላ ዜና ክህበኩም Underneath Alexandre's garage is a CP shelter, which stands for Civil Protection. Like all CP shelters, it's buried underground for better protection against nuclear attack. And like all bunkers, it has a 2-ton reinforced. ከም ትሪእዎ ዘለኹም ሎሚ ኣብ ኤውሮጳ ወላ እውን ኣብ ካልእ ዓለማት ኣገዳሲ ኮይኑ ዘሎ ካብ ናይ ኒኩለር ይኹን ካብ ካልእ ውግእ ብኸመይ ነብስኻ ተትሕን ዝብል ኣብ ትሕቲ መሬት ዝስራሕ ገዛውቲ ከምዚ ትሪእዎ ዘለኹም እዮም መቸም ኣብ ኣፍሪካ ከምኡ ዘለዎ የለን ኣምላኽ ኣለና ኢልና ኢና ንኸይድ ግን ኣብ ስዊስ ኣምላኽ ኣለና እኹል ኣይኮነን ከም ትሪእዎ ዘለኹም ንዜጋታቶም ስዊስ 100% ዜጋታት ናቶም ከምዚ ዓይነት ሽፋን ኣለዎም ስለዚ ሓደ ካብቲ ነዚ ኩነታት እዚ ሲሪየስሊ ዝሪኦ ነገር እንተሎ ኣብ ስዊስ ዘሎ ሃገር እዩ እቲ ናይ ሃገር ናይ ስዊስ መንግስቲ እዩ ንነፍሲ ወከፍ ዜጋ ኣብቲ ሃገር ዘሎ ድማ ከምዚ ባንከር ንገሌኻ ንመብዛሕቲ ናብ ገዛና ኣለና እቲ ገዛ እንተዘይብሉ ድማ ኣካል ቦታ معقوب له ማለት እዩ ትሰብ ስለዚ እዚ ድማ ኣብ ኤውሮጳ ንዓበየ ዝመፅእ ዘሎ ምዃኑ እዩ ዝንገር so it's really interesting to ነገር ንሽን Faced with an unstable global security situation, the Swiss Confederation strengthened its civil protection policy in October 2025. 200 shelters are due to be renovated over the next 15 years, a 235 million euro investment. Now we're so ከም ትሪእዎ ዘለኹም ነቲ ኩናት ይፅበይዎ ከም ዘለዎ ኢና ንርኢ ዘለና أملاك سلام يورد رأينا خنبل نغزل نابريكس كنسجر. Global monetary system just widened. The BRICS, Brazil, Russia, India, China, and South Africa have taken another step in building an alternative financial architecture and bypassing the dollar. A pilot program has been launched for a new BRICS settlement currency known as the unit. So here's what it is. The unit is a wholesale settlement instrument. It's structured as a basket made up of 60% BRICS. እዚ ብሪክስ ዝበሃል ድማ again ሓደ ናይ ፋይናንሻል ትራንዛክሽን ጌትዌይ ወይ ከዓ ኢንፍራስትራክቸር ኣማዕቢሎም ከም ዘለው ይንገር ኣሎ እዚ ከዓ እንታይ እዩ the unit ዝበሃል ማለት እዩ I really hope ሃገርና ኤርትራ ነዚ ጉዳይ እዚ ቀልጢፋ ክትጥቀመሉ ምክንያቱ እቲ ኣሜሪካ ትመርሖ ነገር ዓብ ክሳራን ዓብ ፀገምን ስለ ዝፈጠረልና ብሓፈሻ ኣብዚ ንነግረኩም ዘለና ሓበሬታ ድማ ዓለምና እንታይ ናበይ ገፃ ትኸይድ ከም ዘላ ኣቐዲምና ንክንፈልጥ እዩ ከም ንሪኦ ዘለና ተን ብሪክስ ዝበሃል ሃገራት ሓደ ናይ ንግዲ መሳለጢ መንገዲ ፈጢራላ ቻይና ድማ ዓቢ ፅልዋይ ዘለዋ ኣብዚ ንሱ ድማ እንታይ እዩ ብ 40% ብወርቅን ካልእን ዝቆመ ክኸውን ከሎ ብካልእ ድማ ብ60% ድማ ባጤራ ናይተን ኣብ ብሪክስ ዘለዋ ሃገራት ዝቆመ ማለት እዩ መን እየን ኣብቲ ባጤራ ዘለዋ ሃገራት ድማ ናይ ቻይና ናይ ራሽያ ናይ ህንዲ ናይ ብራዚል ከምኡ ድማ ናይ ሳውት ኣፍሪካ ተን ኮር ተን 5 ቀዳሞት ማለት እዩ ስለዚ ክትነግድ ከለኻ ካብዚኣቶም ወሲድካ ነቲ ንግድናትካ መሳለጥ ይኾነካ ማለት እዩ እዚ ድማ ንዓለምና ኣዝዩ ኣገዳሲ እዩ ካልእ ድማ 40% ድማ ፊዚካል ጎልድ እዚ ጥረ ወርቂ ማለት እዩ ስለዚ ሳክት ወረቐት ናይ ሃገራት ጥራይ ሒዝካ ዘይኮነ ንኩሉ ዘማእከለ ሓደ ሓይሊ ሓደ ዶሚኔት ክገብሮ ዘይክእል ሓደ ክሰርቀካ ዘይክእል ወይ ክዓፅወካ ዘይክእል ብዙሓት ሃገራት ዝቆፃፀርዎ መንገዲ እዚ ድማ እዩ ትክክለኛ መንገዲ ክኸውን ዝኽእል እስከ ደሓን ነቲ ናይ ኣሜሪካን ኤውሮፓን ስዊፍትን ገለመለን ኣይትዕፀዎ ንዑ ኣይትለዮ ኣልተርናቲቭ ሜተድ ካልኣይ መንገዲ ክህሉ ግን ኣብ ዓለምና ኣገዳሲ እዩ ኣሜሪካ ጥራይ ትመርሖ ዓለም እንታይ ዓይነት ዋጋ ከም ዘኽፈለ ንዓና ንኤርትራ ንርዱ እዩ ኤርትራ ብዙሕ ዋጋ ከፊላ ኣላ ቦ ስለዚ ኣብቲ ኣልተርናቲቭ ኣብቲ ካልኣይ መንገዲ ካብቶም ቀዳሞት ማዓፆ ክንኩዕኩዕ ዘለና ንሕና ኢና ከምኡ ድማ ኣብቲ ፋይናንሻል ኣርኪቴክቸር ናትና እውን ብዙሕ ለውጢ ክንገብር ዘለና ኮይኑ ይስምዓኒ መቸም ናይ መወዳእታ ንቴክኖሎጂ እዚ ቻነል እዚ ፖለቲካ ጥራይ ዘይኮነ ቴክኖሎጂ እውን ክንላሃለ ስለ ዘለና ኣብ ቻይና
ሓደ ሱፐር ማርኬት ተኸፊቱ ኣሎ ንሱ ድማ እንታይ እዩ ናይ ሮቦታት ሱፐር ማርኬት ሮቦት ክትገዝእ ተደሊኻ ዝተፈላለየ ክእለት ዘለዎም ሮቦታት ከም ትሪእዎም ዘለኻ ነናቶም ክእለት የርዩኻ መሪፅካ ትገዝእ ማለት እዩ ንሓፃባይ ዝሕግዘካ ድዩ ቡን ዝሰርሕ ዲኻ ትደሊ ኣብ ገዛ ዘፅሪ ዲኻ ትደሊ ዝተፈላለየ እቲ ድኳን ሮቦታት ዝሽየጡሉ እዩ ስለዚ ነቲ ንስኻ ትደልዮ ፀገም ርኢኻ ንዑ ነቲ ሽግርካ ክፈትሓልካ ዝኽእል ሮቦታት ኣብ ድኳን ክሽየጡ ጀሚሮም ኣለዉ ቻይና ኣብዚ ሮቦቲክስ ኣፀቢቓ ቅድሚት ከይዳ ዘላ እያ ትበሃል ስለዚ ከም ትሪእዎ ዘለኹም እቲ ቴክኖሎጂ ከመይ ይኸይድ ከም ዘሎን ድሕሪ 5 ዓመት ገለ ኣንውሐ ዝነግረኩም ዘለኹ this is going to be very real thing ንብዙሕ ሰብ ድማ ዓብ መፍትሒ ክገብረሉ ዝኽእል እዩ ብግምጣሉ ድማ ናይ ብዙሓት ስራሕ እውን ኣብ ሓደጋ ክወድቕ ከም ዝኽእል እዩ ዝንገር welcome to the future ዝበሃል ነዚ ክትርኢ ከለኻ ሕጂ ናብቲ ናይ ዞባና ከቀናት በፊት ከመቀሌ አዲስ አበባ የገቡት የትግራይ ጊዜያዊ አስተዳደር ፕሬዝዳንት ሌተናል ጀነራል ታደሰ ወረደ ከባድ ስራ ላይ ናቸው። በርከት ያሉ የትግራይ ጥያቄዎችን ይዘው ወደ አዲስ አበባ ያቀኑት ጀነራል ታደሰ በአንድ ወሳኝ ጉዳይ ስኬትን አስመዝግበዋል። የጀነራሉ ጥያቄዎች ፖለቲካዊና ኢኮኖሚያዊ ይዘት ያላቸው ናቸው። ከነዚህ ውስጥ የኢኮኖሚው አቅጣጫ ጥያቄ በከፊል ምላሽ የተሰጠው ነው ታይቷል። ይህም ጉዳይ በትግራይ መልሶ ማቋቋም ኢንዶመንት ፈንድ ወይም የፈርጥ ስር በሚንቀሳቀሱ 22 ኩባንያዎች የባንክ ሂሳብ ላይ ተጥሎ የነበረው እግድ እንዲነሳ መደረጉ ነው። በኩባንያዎቹ ሂሳብ ላይ ፌደራል መንግስት እገዳን አድርጓል በሚል ቅሬታዎችና ጥያቄዎች ሲቀርቡ ከም ትሪእዎ ዘለኹም ወይ ከም ንከታተሎ ዘለና ናይ ትግራይ ጊዜያዊ ምምሕዳር ዝበሃል ብታደሰ ወረደ ዝምራሕ ልኡኽ ከምኡውን ኣባላት ናይቲ ካቢነ ናቱ ሒዙ ናብ ኣዲስ ኣበባ ምስ ኣብዪ ኣሕመድ ንክዘራረብ ኣብ ዝኸደሉ ኣብዪ ኣሕመድ ነቶም ካልኦት ኩሎም ኣባላት ናይ ህወሓትን ይኹን ንካልኦት ኩሎም ገዲፉ ብታደሰ ወረደ ጥራይ በይኑ ክረኽቦ ከም ዝመረፀ ኣዛረባ ርእሲ ተፈጢሩሎ እዚ ድማ ኣካል ናይቲ ኣጀንዳ ምዃኑ እዩ ቀናት ህወሓት ዘጋጥሞም ኣዘራራቡ ኮይኑሎም ኣብ ዝሓለፈ ረቡዕ ናብ ርእሰ ከተማ ኢትዮጵያ ኣዲስ ኣበባ ዝተጓዓዙ ንፕሬዚደንት ጊዜያዊ ምምሕዳር ታደሰ ወረደም ዝዓጀቡ ምክትል ኣቦ ወንበርን ከምኡውን ኣባል ፈጻሚ ስራሕ ህወሓትን ገጽ ተኸሊኦም ተባሂሎም ካብ ኣፍ ደገ ቤተ መንግስቲ 4 ኪሎ ድማ ከም ዝተኸልከሉ እዩ ተሰሚዑ ዘሎ ፕሬዚደንት ጊዜያዊ ምምሕዳር ትግራይ ዝመርሐሉ ህወሓት ንውሳነ ዘተም ምስ መንግስቲ ፌደራል ናብ ኣዲስ ኣበባ ከም ዝተጓዓዘ ዝፍለጥ እዮም እቲ ኣብ መንጎ መንግስቲ ፌደራልን መራሕቲ ህወሓትን ከቢድ ወጥሪ ፈጢሩ ኣብ ዘለሉ ኩነታት 4 ኪሎ ዝተጓዓዘ ልኡኽ ከምቲ ዝሓሰቦ ኣይቀንዕን ኢሎም ኣለዉ ፍልፍላት ዜና ቀዳማይ ሚኒስትር ኣብዪ ኣሕመድ ብን ፕሬዚደንት ጀነራል ታደሰ ወረደ ጥራይ ከዘራርብ ካልኦትኩም ኣየዘራርብን እየ ከም ዝበሎሙ ተፈሊጡ ዘሎ በዚ ድማ ምክትል ኣቦ ወንበር ህወሓትን ምክትል ኣቦ ወንበር ግምትን ኣቶ ኣማኒል ኣሰፋን ኣባል ፈጻሚ ስራሕ ህወሓት ዝኾነ ኣቶ ተክላይ ገብረመድህን ከምኡውን ሓላፊት ምትሕባር ልምዓት ፋይናንስ ጊዜያዊ ምምሕዳር ዶክተር ምሕረት በየነን ናብ ቀጽሪ ቤተ መንግስቲ ከይኣቱ ክምለሱ ከም ዝተገብረም ኢትዮ ፎረም ካብ ፍልፍላተይ ዝተላኣኸና ሓበሬታ ብምባር ጸብጺባላ በዚ ድማ ቀዳማይ ሚኒስትር ኣብዪ ኣሕመድ ንጀነራል ታደሰ ወረደ ጥራሕ ተቐቢሉ ከም ዝዘራረበ እታ ፍልፍል ሓቢራላ ክልቲኦም ኣብ ዘካይድዎ ዝርብ ብዝርዝር ዘይጠቐሰት እታ ፍልፍል ግን ድማ እቲ በጀት ንሰራሕተኛት መንግስቲ ክልቀ ኣብ ሓራ መሬት ዝንቀሳቐሱ ዕጡቓት ከይትኩስና ዝብላ ክልተ ነጥብታት ወይ ምሕፅንታታት ጀነራል ታደሰ ወረደ ንሓለቁ ቀዳማይ ሚኒስትር ኣብዪ ኣሕመድ ከም ዝተማሓፀኖ ኣመልኪታላ ቀዳማይ ሚኒስትር ኣብዪ ኣሕመድ ከም ንሪኦ ዘለና እዚ ጉዳይ እዚ መጀመርያ ብዓብዩ ነዚ ታደሰ ወረደ ፍሉይ ጌም ወይ ፍሉይ ተልእኾ ብኣብዪ ኣሕመድ ዝተዋህቦ ምዃኑ እዩ ዝንገር እዚ ከዓ ኣብዪ ኣሕመድ ምስቶም ካልኦት ኣብ ትግራይ ዘለዉ ብዙሕ ርክብ ክገብር ድሌት ከም ዘይብሉ ንታደሰ ወረደ ከም ንሪኦ ዘለና እያ መንጎ በቲ ነታ ትግራይ ንምድኻም ኣብ ዝግበር ዘሎ ጉዕዞ ኣብዪ ኣሕመድ ቤላ ገይሩ ነታ ካርዲ ይጥቀመላ ከም ዘሎ ኣገይን ትግራይ ከዓ ካብ ግዜ እናኸደ እንድሕሪ ከይዱ ድማ መመሊሱ ትሽግር ናብኣሰ ክኸይድ ባት ሕጂ ድማ እቲ ናይ ምርጫ ዝብል ነፍሱ ዝኸኣለ ብድሆ ድማ ሒዝሎም ይመፅእ ኣሎ ንሱ እውን ነፍሱ ዝኸኣለ ፀገም ክገብር እዩ ካብኡ ፍልይ ብዝብል ናብ ኤርትራ ዝግበር ዘሎ ካ ንስማ ሪቫይዝ አደረጉና ከኢራን ጋር ተጻራሪ ወደ ሆነችው ወደ ሳውዲ አረቢያ ተለጥፈው እዚህ ሱዳን ውስጥ ያለውን የፖለቲካ ሁነት ስፖንሰር የማድረግ ስራ እየሰሩ ነው። ሱዳን ውስጥ መጀመሪያ የሃይሚቲ ወይም ደግሞ የዳጋሎ የጀነራል ዳጋሎ ደጋፊ ነበረ ሻቢያ። ከዛ ከተወሰነ ጊዜ በኋላ ደግሞ ተገለበጠና የአልቡርሃን ደጋፊ ይሆናል። ከሳውዲ አረቢያ ጋር ተለጥፎ የፖለቲካ ስራዎች ይሰራልና ሻቢያ በእንደዚህ አይነት ነው ሰርቫይቭ የሚያደርገው። በጣም ኢኮኖሚ፣ የፖለቲካ፣ ማህበራዊ ጉዳዮችን ዘመን ተሻጋሪ የሆኑ ፖሊሲዎችን ቀርጾ ዜጎችን ወደ አደገ ወይም ደግሞ ከፍ ወዳለ የፖለቲካ ማማ ላይ የማሳደግ ወይም የማውጣት ራዕይ ያለው ድርጅትም መንግስትም አይደለም። እንደ መንግስትም ፕሮፐር ስቴትም አይደለም። በነገራችን ላይ ዝም ብሎ የሽፍታ ስብስብ ከም ትሪእዎ ዘለኹም ንሻዕብያ ከም ሓደ ሰይጣናዊ ኦርጋናይዜሽን ንምግባር
ኮኦርዲኔት ዝኾነ ፕሮፓጋንዳ እዮም ዝገብሩ ዘለዉ እዚ ከዓ ንጹር ነገር እዩ ሻዕብያ ኣብ ርእስኹም ኣትዩኩም ዘለዎን ንሻዕብያ ከተጥፉ ከተዳኽሞ ኩሉ ፈቲንኩም ስለ ዘይሰለጠኩም ኣብ መወዳእታ ንምድኻም ጥራይኻ ክትመርፅ ትኽእል እዚ ድማ ኣገይ መንግስቲ ኤርትራ እውን ብብርትዕ ዝበለ መሊሶምሎም ነይሮም እዮም ለንቀነ ነታ መልሲ ናቶም እውን በዓሉት ሚድያታት ናቶም ከጋውሓ ሰሚዐ ኣለኹ ስምዕዎ ኣብዚ ባዕሎም ዝብልዎ ዘለዉ ሃገር ኢትዮጵያ ክሕምስ ዝኽእል ምልክታዊ ሓይሊ የብላን ክትብል ኤርትራ ገሊፃ መንግስቲ ኢትዮጵያ ባህግታት ኩናት ብስምዒት ተበዳላይነት ክሽፍን ይፈታትናሉ ክትብል እያ ኤርትራ ንኢትዮጵያ ከሲሳ ዘላ ሚኒስትር ዜና ኤርትራ የማነ ገብረ መስቀል ኣብ ማሕበራዊ መራኸቢ ኤክስ ኣብ ዘርጉ ሓበሬታ ስርዓት ብልፅግና ባህጊ ኣፍ ደገ ባሕሪ ከስምረሉ ንዝኽእል ድሌታቱ ብስምዒት ተበዳላይነት ዝንዝሑ ዝተዛብዑ ተረኻት የብዝሓሎ ክብል ወቒሱ ኣሎ ስርዓት ብልፅግና ንዝሓለፉ 2 ዓመታት ኣፍ ደገ ባሕሪ ካብ ኤርትራ ብሓይሊ ንምምንዛዕ ፕሮፓጋንዳ ክነዝሕ ፀኒሑ እዩ ሕጂ ድማ እዚ ብሓይል ቃል ዝንዛሕ ፕሮፓጋንዳ ኣዝሓሒሉ ተበዳሊኤ ናብ ዝብል ፕሮፓጋንዳ ተሰጋጊረሎ ዝበለ ሚኒስትር የማነ ገብረ መስቀል እቲ ስርዓት ኣብ ልዕሊ ኤርትራ ንዝኸፍቶ ወራር ዓርሰ ምክልኻል ናብ ዝብል ዙንቡዕ ኣካይዳ ክልውጦ ይፅዕር ከም ዘሎ ገሊጹ ኣብ ቀረባ እዋን ሚኒስትር ጉዳያት ወፃኢ ኢትዮጵያ ኤርትራ ሰላም ኢትዮጵያ ናይ ምዝራግ ዝፀንሐ ታሪክ ኣለዋ ምባሉ ዝዝከር እዩ እቲ ሕጂ የማነ ገብረ መስቀል ንእሽቶ ሃገር ኤርትራ ከመይ ጌራ እያ ሰላም ዓባይ ሃገር ኢትዮጵያ ትዘርግ ዝብል መልሲ ድማ ነቲ ሚኒስትር ጉዳያት ወፃኢ ኢትዮጵያ ዘስምዖ ክሲ ከም ዝኾነ እዩ ዝንገር ዘሎ ኤርትራ ንዓባይ ሃገር ኢትዮጵያ ክሕምስ ዝኽእል ምልክታዊ ናይ ብሓቂ ከም ንሪኦ ዘለና ኤርትራ ብተደጋጋሚ ነቲ ዘረባ ናቶም ከምቲ ንብሎ ኩሉ ግዜ ኣብዚ እውን መንግስቲ ኤርትራ ድማ በቲ ቃላቶም ዝሃርሞም ዘሎ ድሕሪ ኤርትራ ንእሽተይ ሃገር እያ ኣብ ዓመት ሓንቲ ክንዲ ኤርትራ እናወሰኽና ንኸይድ ኣለና ቁጠባና ዓብ ጂዲፒ እዩ ከምዚ ትብል ተኮይንካ ኤርትራ ክትርብሸካ ይትኽእልና ብኤርትራ ክትርበሻ ይትኽእልኒ ኢኻ ማለት እዩ ስለዚ ስለምንታይ ዳብል ስታንዳርድ ወይ ከዓ ተሓሶት ናትኩም ሲ ሓደ መልክዕ ትሕዝዎ ኤርትራ ሓያል እያ እንተሪልኩም ሓደ እዩ በቲ ኤርትራ ሓንቲ ዓቕሚ የብላ መንግስቲ የብላን ስርዓት ናታ ከምዚ እናበልካ ፀኒዕካ በቲ ድማ ኤርትራ ትበታትንና ዘላ ሓውት እትወልና ዘላ ፋሕብትን ትገብረልና ዘላ ንዝተፈላለዩ ሓይልታት ፋንድ ትገብር ዘላ እናበልካ ትእውዮ ድማ ኣይናዩ ተሓኪ ሓዲዩ መንገዲ ሓደ ኣብ ሓንቲ ረጊፅኩም ተዛረብ እዩ ኖ ኣይረግፁን እዮም ሳቶም ብክልተ ሰለስተ መንገዲ እዮም ክሃርሙና ዝፍትኑ በምሓርኛ ብናቶም ፕሮፓጋንዳ ክኾን ከሎ ኤርትራ ሓንቲ የብላን ዝሞተት ሃገር እያ ዶ ከምዚ ዶ ክብሉ እዮም ዝመርፁ ብእንግሊሽ ክኾን ከሎ ግን ኤርትራ ከተጥፋና ትኽእል እያ እቲ ኢንተርናሽናል ሚድያ ኤርትራ ከምዚ ትገብራላ ሓደጋ ትፈጥራላ ብምባል ንኤርትራ ኣይዞሌት ንምግባር ኮርነር ንምግባር ብዙሕ ፃዕሪ ዝግበር ዘሎ ኤርትራውያን ድማ ኣብቲ ናቶም ጌም ኤርትራ እኳ እቲ ዝበለፀ መልሲ ክትቦ ትኽእል ኣነ ዝብል ኣብ ዓበይቲ ኢኒሽቲቭስ ንህዝቢ ናታ ኣብ ናታ ዘተኩር መንገዲ እንድሕር ጌራ ንዖም ክትምልሰሎም ደስ እዩ ዝብለና ኣነ ፅቡቅ ጌራ ክትምልሰሎም ኣላ መመላስ ይግብኦም ግን ከምዚ ኣብ ዓድና ሓንቲ ነገር ዘይግበር ዘሎ ናይ ምዕባለ ተበግሶታት ዘየለ እታ ባጫው ናቶም ሲ ኤርትራ ብተግባር ክትምልሶ እንተትኽእል እዚ እቲ ዝርአ ነገራት ተበግሶታት ከምዚ መንግስቲ ኤርትራ ክግበር ከም ዝኾነ ዝነግር ዘሎ we are going to do it እዮም ዝብሉ ዘሎ but they have to take the ነታ ነዳዲ ውስኽ ኣቢሎም ክብገሱ ክኸልሎም ነቲ ክግበር ዝኽእል ዓብ ለውጢ ከም ዘድልየና ፕሬዚደንት ኢሳያስ ተደጋጋሚ ተዘርዩ ኣሎ ብዙሕ ስራሕ ከድሊ ምዃኑን ዓብ ስራሕ ንምስራሕ ምብጋስ ከም ዘለውን ይዳለዉ ከም ዘለውን እዩ ዝንገር ስለዚ this has to be እቲ ኢኒሽቲቭ ተበግሶ ክውሰድ ክኽእል ኣለዎ ምእንታን ነቲ ንደልዮ ዘለና ንክንበፅሕ ካልእ ኣብዚ ተቀደም ንዓና ዝምነዩልና ዝነበሩ ኩሉ ናባቶም ክግምጠል ኮሎ ኢና ንርኢ ዘለና 100 በላይ ከትግራይ ከአማራና ኦሮሚያ ክልል የተውጣጡ ታዳጊዎችና ወጣቶች ታሰሩ። በአፋር ክልል ውስጥ የታሰሩ ሰዎች ውስጥ እድሜያቸው ከ13 እስከ 15 ያሉ ታዳጊዎች የሚገኙበታል። የሀገሪቱ የማያባራ ጦርነት የኢኮኖሚ ድቀቱንም ተከትሎ ኢትዮጵያን ጥለው የተሰደዱ ያሉ አሊያም መሰደድ የሚሹ ዜጎች አዝ ከመቼውም ጊዜ በላይ እንዳሻቀበ የሚታወቅ ነው። ዩኒቨርሲቲዎችን የመቀላቀል ተስፋ መቸም ከም ትሪእዎ ዘለኹም እቲ ኣብ ልዕሊ መንእሰያት ብግፋ ዝዕስከሩ ካልእ ነገር ንኣሽቱ ትሕቲ ዕድመ 13-15 ካብ 13-15 ዝዕድሚ እዮም ሰባት ኣብ ትግራይ ይኹን ኣምሓራ ይኹን ኦሮሚያ ይተሓዙን ናብ ውትድርና ናብ ዕስክርና ከም ዝኣትውን ኢቨን ቪድዮታት ኣሎ ካልእ ግዜ ከምዝኣልኩም እየ እናወይ ከለዉ ከምኡውን ወር ኢኮኖሚክ ኮላፕስ እቲ ውግእ እቲ ቁጠባዊ ቅልውላው ከምኡ ድማ ሽቕለት ኣልቦነት ድኽነት ንብዙሓት ሰባት ናብ ስደት ናብ በብዝኽእልዎ መንገዲ ፋሕብትን ከም ዝብል እቲ መንእሰይ ይገብሮ ከም ዘሎ እዮም ዝነግሩ እዚ ድማ ንኤርትራ ክገብርዋ ኣብ ልዕሊ ኤርትራ ኩሉ ዝተፈተነ ተገምጢሉ ናብኦም መፅኡ ኣሎ ሕማቕ ትገብሮ ዝነበርካ ተገምጢሉ ናባኻ ከም ዝመፅእ ኢና ንርኢ ዘለና ዝኻ ናብቲ ዝኸፈ ቦታታት እዮም ዝኸዱ ናብ የመን እዮም ዝኸዱ ዘለዉ ክገርመኩም የመን is devastating የመን ዘለዎ ኩነታት ሲ ኣይኮነን ክስደደሉ ሲ
ኣብዚ ኩነታት ንሪኦ ዘለና ናይ ብሓቂ ተተሓሳስብ ሕጂ ድማ ገጭፍ ኩናት ይመፅእ ከም ዘሎ ናብ የመን ብኩሉ ሚድያታት ዝዝረብ ዘሎ እዩ ናብኡ እዮም ዝስደዱ ዘለዉ ሰብ ብሶማልያ ገይሮም ብጅቡቲ ገይሮም ብጀላቡ ገይሮም ማለት እዩ ከም ንሪኦ ዘለና እቲ መንግስቲ ድማ ከም ንሪኦ ኩሉ ግዜ ነቶም መንእሰያት ኣብ እስክርና ናብ ካልእን ክገብር ዝፍትን እዚ ዓይነት ስደት ንኤርትራዊ ጥራይ ክኸውን ኤርትራዊ ጥራይ ዕጩ ከምዚ ክኸውን ብፖሊስ ደረጃ ሰሪሖም ምስ ካልኦት ተሻሪሖም ሰሪሖም እቲ ዝገበርዎ ግን እቲ ኤርትራዊ ናብ ስደት ክኸይድ ዝገበርዎ ኤርትራዊ ብምሉእ ናብ ምዕቡል ዓለም መፅዩ ብቁጠባ ብትምህርቲ ብካልእ ነገራት ሰልጢኑ ሎሚ ኣብ ዝበለፀ ደረጃ ኣሎ ሎሚ ኣብ ዝበለፀ ደረጃ ስለ ዘሎ ድማ ነታ ንሶም ከጥፍዋ ዝደልዩ ሃገር ንምድሓና ምስቲ ኣብቲ ሃገር ጠጠው ኢሉ መኪቱ ነቲ ሃገር ከም ትቕፅል ዝገበረ ኢድን ጓንትን ኮይኑ ነቲ ሃገር ናብ ዝበለፀ መድረክ ንኸምፅኣ ብዙሕ ፃዕሪ ክገብር ብዙሕ ምውፋይ ንክገብር ድልውነት ዘለዎ እዩ ነዚ ድማ ተቃውሞታት ብወገን ኢትዮጵያውያን ብብዙሕ መንገዲ ይግበራ ከምዞም ናይ ኣምሓራ ዝገብርዎ ዘሎ ኣንጻር ኢማራት ዝገብርዎ ሰላማዊ ሰልፊ ክገርመኩም እቶም ሱዳናውያን እንታይ ኮይኖም ዘይገብሩ ኣነ ይገርመኒ እምበር ዶ ከቶም ሱዳናውያን ኣብ ዲያስፖራ መዓት እዮም ዘለዉ እምበር ይንቀሳቀሱ እዮም ሜይ ኣነ ይሪኦ ዘይሪኦ እንተኮይነ ፅቡቅ ዝገብሩ ኮይኖም ግን ኣነ ዘይሪኦ ክኸውን ተስፋ ገብር እምበር ደለው እዮም I don't know man ሃገርካ ከምዚ እናኾነት ከላስ ዓብ ነገር ክትገብር ኣይትኽእልን it's just yeah I mean it's not easy ግን ዘገርም እዩ ኣብቲ ጉዳይ ናይ ቀዛ ክንምታይ ምንቅስቃሳት ይግበር ነይሩ ከምኡውን ኣብ ጉዳይ ናይ ትግራይ ክንምታይ ምንቅስቃሳት ይግበር ነይሩ ግን for whatever reason ኣብዚ ክኸውን ከሎ ግን I don't see anything ግን እዚኣቶም ነቲ ነገር እቲ ኤክስፖዝ ንምግባር ብዙሕ ፃዕሪ ይገብሩ ከም ዘለዉ ተወለድቲ ናይ ኣምሓራ ብፍላይ ዓዲ እንግሊዝ ኣብ ሎንዶን ነቲ ኢማራት ናይ ደምን ናይ ሕማቕን ኣብነት ከም ዝኾነ ንኸፍልጡ ብዙሕ ተበግሶታት ይገብሩ ኣለዉ እዚ ስደትን ወረ ስደትን ድማ ብርግፅ ንሕና ኤርትራውያን ስለተሰደድና ከማና ኩኑ ኢልና ክንራገም ወይ እውን ኤርትራውያን ይስደዱ ስለ ዝነበሩ ኢትዮጵያ ይኹን ሱዳን ፋዕብትን ኣትዮም ከምኡ ይኹኑ ኢሉ ዝምነ ኤርትራዊ የለን እቲ ፋክት ኢና ሪፖርት ንገብር ዘለና በዓላቶም ሪፖርት ዝገብርዎ ዘለዉ ኢና ንርኢ ዘለና ግን እቲ ኩነታት ነዚ ይመስል ናተይ ትምኒት ማለት እዩ ማንም ኤርትራዊ ካብ ኤርትራ ክስደድ ኣይደልን እየ ማንም ኤርትራዊ ዘይስደደላ ንዓዱ ዝምለሰላ እምበር ካብ ኤርትራ ማንም ሰብ ዘይስደደላ ዓዲ ክንፈጥር ተስፋ ይገብር ኣብዚ እስከስምዕዎም ካልእ ካ ዝብሉና ዘለዉ ብስርታ ማለት እንታይ ኮይኑ እንታይ ኤርትራ ግን ክርዳእ ዘይከኣለ ግን ማለት እንታይ ኮይኑ እንታይ ኤርትራ ተፋቲሕዋ እንታይ ኮይኑ ትፈል ሓቂ እኮ ብትኽክል ዋ ስለምንታይ ብዛዕባ ኤርትራ ክዛረብ ዘይደሊ ሰብ ምስ ድሑራት ማለት ምስኦም ክነብር ዝደሊ ዘሎ ምስቶም ቀቢላታት ክነብር ዝደሊ ዘሎ ሰብ ስለዚ ኣብዚ ቀልዲ ኣይኮነን የጠቃልል እየ ዘለኹ ቀልዲ ኣይኮነን ናይ ኤርትራ ጉዳይ ኩሉ ግዜ ክንዛረበሉ ኢና ብዝኸድናዮ ማለት እዩ ምክንያቱ ወረረና እዩ በቃ ምን ክንገብር ኣይንኽእል እዚ ሰው ኢልካ ከምዚ ሸም ሲልካ ከምዚ ክላዓል ከም ዘይብሉ ገለ መለታት ሲልካ በቃ ሆይልካ ተርእስቲ ንምዕፋን ብዙሕ ፈተነታት እዩ ዝግበር ዘሎ ግን ናይ ኤርትራ በቃ ክሳድና እዩ በቃ ኤርትራ ሃገር እያ እስካብ መወዳእታ ከዓኒ ናብኣ ንክምለስ ኣብ ኤርትራ ለውጢ መፅዩ ናብኣ ንክምለስ ካብ መወዳእታ ክቃለስ እየ ስለዚ ትግራይ ብዘይ ኤርትራ ዋላ ሓንቲ መፃኢ የብላን ብዘይ ቀይሕ ባሕር ዝኾነ ይኹን መፃኢ የብላን استراتيجيك ربحنا بمرتا يرغاغص بغير يرغاغص اب ኤርትራ ለውጥ መፅዩ ኤርትራ ትግራዊት ሃገር ኮይና ትግራዊ ወደባት ክኸውን ክእለለው ኤርትራ በር መረታ ገለ ትሪቦም ኣለኹም በሉ እዚ ኣብቲ ትግራይ ፖለቲካዊ ኤሊት ቦታ ዘለዎ ዘረባ እዩ ምናልባት ቶም ካልኦት ኣይብልዎን እዮም ተተባሂሉ የለን ማለት ኣብ ኣእምሮኦም ማለት ግን ኣይኮነን እዚ ሓደ ነቲ ናይ ፅምዶ ክንዛረብ ከለና ከምዚ ኢልኩም ከም ፅሕፉላ ንፈልጥ ኢና ንሕና ድማ እቲ ኣተሓሳስባ ከም ዘሎ ዋላ እውን ምፅምዶ ዘይከይድ ተኾነ እዚ ኣተሓሳስባ እዚ ኣብ ገለ ክፋል ናይቲ ትግራይ ኤሊት ዋላ እውን ህወሓት ዝብሎ ዝነበረ ምዃኑን እዚ ኣተሓሳስባ እዚ ከም ዘሎ ኢምቤድድ ሓቢኡ ዘሎ ወይ እውን ኣብ ዝኾነ ይኹን ቦታ ኣቐሚጦሞ ዘሎ ክሳብ ዝደልወካ ኩነታት ዝመፅእ ዘሎ ኣተሓሳስባ ምዃኑ ማንም ኤርትራዊ ከሰብል ይግባእ
كلهم تجارو كم زي حسبي لكم يلغو إذا تحسس بازي جن بوت هالو يو تجارو تراي كاي كونكم إذا تحسس بازي أبزح حد كله توني زلوا أبا محرالو ولا فانو تمدم سانا كون قالن تبلا تحسس بالو من البات نايز فليزة بلون تايو أبي إرتراسي ود أبي إرترا مثل كل وقت هذه كونسي نتا إرترا ناتو نخ جبرايو تي عباي تجراي زبالة إكسبانشنيزم حلمي يوزي عينو بزحات أبزي كمكم تصفوا لنا عاي تجراي لولا وحجر كونو دحرد اليوم ناتو من رجايو كم يرتراو دما سبورت خن جبرا مالنا كمل كله ما تجراي سبحانه جو هاجر كوينو كابوج كعرفوا هذا مسيلكا تجراي نبعلو هاجر نكخونو ويون هاجر كم بقعد كوينو نكخدو أب نفسهم أبتزلهم تجتا زي أمنو سلزلوهم نبير ترى قرار جيرهم بحرك حزورو قالوا كمتي كبارات كيلو دم تزلوا تمساس على حلمي كباتهم كمت مخانخة رس كادي خاطب لوني it doesn't matter تي أراد كيلو بمولو تي توبيا خلو ده سيميو تجراي بينو تيلو ده ما ده سيميو تزي توم تجرايز بحالتهم هو حتى كوا بارات كيلو خلون ذات حساس بازين وي حماتات رينا هنا واقعون كفيلنا لينا سو تنا بحرنا ذات أمت كنوتات كم تنبلو كل جزء زياتهم سلامتين بحرنا نات أمتو ينبحقوا أبارات كيلو زلو الليت سلامتين بحرنا نات أمتو ينبحق سلامتايكم وخونهم أي تبل عخاز ملكات قداي يكونن يرتراوي سلامتايكم وخونهم نعمي زملكات كما يغير كان زنا غرزي أبكون نتغير كم زي كل انتاي كنقبر على ناينات نصرة انتاي كنقبر على ناينات نصرة انتاي كنقبر على نادما مالتي فاسة دي ببزع من قد يزرع مجمري عيرترا وتحضروا عاقبنا تحيا الكون الله كل زي هنا دما سوزي كم تعوز غير كاوسدو تزلو كنتاتي سو كالي مسوز تحاحس كبكم أبزي أي منشر بمخانو خاب قص مريت نطفايو كاب عمرو صبح حقيقنا ونزمت تولد خمسة ذكر نكبر هتصانا شمناتهم كل عالم كل خمس بدو نكبرهم بزبل قص قص زفلتن دياقون زبل مسأوع زحازنا بساعات أما خارق الدائم نسر بلسقنا مخانو زنكرلو دانيال كبرت إيرترا زخونة اللو مخنات كتفي قبل قليل لهم تيس انصويات حنكليتين كم زبل روح زنكرلو دياقون زبل معارك زخطة لدانيال كبرت نتا بواقا دكا هلا وزر خبت بواقا دكا نفس سلطان مصيم دما بزي سب كترف زغبرا زلو قتل تتختيلو إيرترا بساعات زي زلو عق من درود قطوا مواقرن كما أكل نعقة جيروز قلت خينو إيرترا ناس أزوات له مخنيات إثيوبيا في دق بحرن زي مركب تباهيلو بشرح صعد مخانون كقلت سمعي إيرترا زتفليت إثيوبيا ودب بحر قدسن بمدب استقبر مخانون عبز قربا جزي إثيوبيا ودب بحر مسرخبت إيرترا زخونة له مخنيات كم سرز أف مليز قلت مخار أبي أحمد دياقون قالوت هاجراتني إيرترا كم هاجر استقبل على مخنياتون كم زبط عقليتهم حزب إثيوبيا إيرترا حد حزب مخانز قلت الشعبية نزنا إذا مخار زخونة وخن ملس زيها بخينو إيرترا نخيط خون جن باش حز قط صور زي قاتات نيز هاجر إثيوبيا خد كون لود تبهاله كم نريز لنا ولا توم حلف زبلو تقاومتنا إيرترا بزنا دانيال كبرت زبلو زلو أزار أربعة قطعهم كقلت تسميهم زدما أقداسيو مسعبي مسرح كم إيرترا وخينكا بوليتيكا ونفس قتلت مخانين أنفلت دلنا وازل زي كويس أطو كبليو تعيات رات البحر خمها إثيوبيا أفدق بحري كتركب كلها إيرترا زخونة المغنيات أطو كبليو تعيات رات البحر خمها جروين كتقولو أي تسألني أيو زي دياقونيوم زبلو وزلو جن I don't know تحنسو نقدر نجزيو زعبا إيرترا زبلو عبي أو تافت يرقم زلو يزنقر زلو تمال نتوم تقارو زياتهم كتس أنتلوهم زر ديابلوس يوم نابلو بساب حجون كم زبل فيديوهات ناتهم كفيلو خلو توم تقارو أكن دا أبسقم كاتب كير كامخات قرآن كوي ناقر على بتدقاقامي لجونوسايد ያልተፈጠሩ እንደውም ዳቢሎስ ከነሱ ይሻላል ብዬ ተስፋ አደርጋለሁ ዳቢሎስ እኮ እንደ ካብ ሰይጣን ንሶም ይገዱ ዝብልዎም ዝነበሩ ነዚታት ገዲፎም ሎሚ ኣብ ኤርትራውያን በስማም ኢሎም ክንዲ ንፅቡቅ ስርክነት ዝኸዱ ነዚ ተንኮል ዝሓስቡ ዘለው ከም በዓል እዚ ኣብ ቅድሚት ንሪኦም ፀናሕና ከም በዓል እዚ ኣብዘይ ውራዮም ናብኣ ንክምለስ ኣብ ኤርትራ ለውጢ መፅዩ ናብኣ ንክምለስ ካሞ ኣብ ጉዳይ ናይ ትግራይካ ሓደ ኣብዚ ትግራዋይ በኣ ጌርና ክንውድኣ ዘለዎ ኩነታት በዚ መንገዲ እንተ ተረዳእኻዮ እቲ ዝበለፀ ኮይኑ ይስማዓኒ ካሲድ መረፃዶ ዲሞክራሲ ዶ ገልዋ
مسحاقي بحقي كم تقرأي أبينا عقم هذه مفرد تقرأي سنتائنا بقى زقرمينا بحقي. Yes, I think that is the kind of أقل اللي لو كنتات نزي مثل تدم بتقاومه استفل عليه أتحساس باحيزو بفلاي دما زي أبي أحمدن كادرتاتون زقبرو زلو عدل زبحال مسأبن مسرح وي مسأبن خص أمد حسب زلو شيو تزي كوينكا مسأبو كوينكا نابيرترا لو تناي ممسا تخلو كم زي اللي زخاني إرتراوين صبغي تقاومتك كله ناتوبتك أكايدا كلهم نبوري جين انتو حد أبي أحمد قبرو زلو انتاي تريون لهم حدا نا إرترا تقاومية زبل مس أبي أحمد زسرع تخوين إرترا خم دي سرع نصر قبرو له سلازي نتزنا برا بريج زا إثيوبيا تبع هاجرد ما أكلنا هيت بوليتيكا وأجندا أنصار إرترا سلازي نبرد تي كنتات أبينا عنا زهاس زلو نامسلو نت كنتات نت من جدي نات أرارجي زخيت زلو كال بوليتيكا ودراما نمودة تبع غير نبنا إرترا سجري دد أخي تمالالش مش أنا تمالن بوست ولدكو هس أنقل على تيك توك مسيب زي زرت رت أبينا كبايزوي أنا مسرح تجمير ختصل انتي يخبأ يسوى من زيهم سبعة زياتهم مامك حجون بابا يسو كينجيو حجون شين كادك اس يلن شين كادك اس حجون بابا يسو كينجيو تدي هاتمت منم حجون حوحت نقوسات يم تدي هاتمت منم شين كادك اس واقو خلوق أفيت نفيت برخا وريدم زواقو من قصات يم زلونا أنا أوكي كما خايكون معكم نيتهم أب يوتيوب كقاسوا لزوعلوي كنادر زوعلوي يكون نزلون دقوين نبان نحنا وين دقوين أوكي مستر تراش رغبا زلو قداميو انتاي الراخيبو ما يفلتني يجن انتاي كالراخبون كم زغل مقماتو كبيدا يكون نسعريف واي زلو بزخوني يخون من قدس عريف واخم زلو فلوتيو قبرا ما تسدماتو بلا تاب عبيتي أزيوم عبيتي سبات كتصرف زوعل زنبر عجرما بس كل عود ما تمساسالي هنياتو لبونا سلازي اللي نزار كبا مصرافيو نسخاخ تصرف تخلي خاص بحنا جوجن تصرفي بوتوم تقعد مدما كتصرف تنبر مالتيو كم زان ريا زلنا كابزيات خفاي تمصاي خاتبل كابز غصيلنا حنت فيديو لنك نزرا اخريكم must be tapped. Many believe Eritrea is sitting on vast oil reserves just waiting to be tapped. But oil underground is not wealth, it's only potential. It becomes valuable only when discovered, measured, and extracted efficiently. The journey from geological hint to oil well is long, expensive, and uncertain. Eritrea, like any nation, must first confirm what's actually there through scientific study and costly drilling. Until then, waiting to be tapped. نزادنا إرترا كتالي مع صوزك حكو سبات كم زلوين عن رجالنا إرترا نداد اللوادو زبل حتيو ستيل منقسي إرترا زخوني يقول ملسي أي حبون مصنعات تخايدو ديو أمن تاي تبتسيو نصور زخوني حبريتا يلن تقراجو حبريتان رقن إرتراويان أكتيفيستس بزوق زي كم زعينة صحفات كم زعينة فيديوتات يقبريهم إرترا نداد اللوا إرترا نداد كل وايخلي زبل تيور اللوا حفشا زد ما it's a call for action تي حزب إرترا نزي كونتات زي كده فعلوا يدل كم زلوا يزرعيكا بزخوني منقس إرترا نزي كونتات زون قلع تهيبو ألنا ديبلان تا إرترا انتاي زلوا أبي زلوا نابي قتو يزخي زلوا كم زوم أب كبابينا بحسوتو قال لنا نابلو زفكرو حدا جزيانة تزبسي تسفاز زبا نقر كزي تنقرو تزبسي قال نقر تسفاز زهلو بنشتي نقر زحقوس زبنا هلوكا يس ألنا يبلنان زلنا زقنا بزخمتي بخمس خوني وكمز خوني زبل تسفاز زهب مدب نير تراويان ون أدلا يغيني سمعني من البعض كاب تسفاكي وزانا خلنا نزياكر يكم هذا كاب تانا كابير تراكريو زدلنا قرنتلو كل جزء نازي تمهارنا يونيفرسيتيز من رغوليو كم تري وزن لهم لنكنه كولج ما ينفحي ما مرقتنا تجيرو كل جزء إذا سئلتات زي كنريو خلنا ويم كالوت كولجاتون زمر وخنر خلنا هذا كاب تزحق سنايو منقس إرترا أب تمرتي ناب كل نخبزح ناب كل نخبزح زرقح نخلوه بزوج سعر 5 جبريز نبر the number of schools has increased from just كاب 500 أب 9 حدا زنبرة ناب كل تشحن 300 ده يبلو كم رما كتر تمهار رما كاب 400 زنبرة ناب شو عاد 100 الشح كم زده يبين عن رجالنا جزء بإرترا ستيل وحد كم زلة بزي خاطري كتر نايت مهارة بإرترا شو عاد 100 الشح يزل أبزوان زيز بلنا زلوا شو عاد 100 الشح أب حجر ملو تمهار زلونا هذه قال شو عاد 100 شو عاد مليون ناس شو منت مليون ناس بنزربات سمي هاجن كاب شو عاد مليون
700 شيء ترى تمهاراي كله أيكلني بفلاي كم إيرترا كله ناب تمرت زوفر ندير خينو تزبنا أو واحد اللي خمزلو أبو خد جمت تغل technical and vocational education has likewise expanded as part of broader ስለዚህ እቲ ትምህርቲ ድማ ኣብቲ ናይ ዩኒቨርሲቲን ኮሌጃትን ጥራይ ዘይኮነስ ኣብቲ vocational ሞያዊ ትምህርቲ እውን እንተኾነ እናስፋሕፈሐ ይኸይድ ከም ዘሎ today 6 colleges ሎሚ okay 6 ኮሌጃት ኣለዋ ብኤርትራ ተርሸሪ ወይ ከዓ ዩኒቨርሲቲ ደረጃ ትምህርቲ ዝባ ንሳተን ድማ ኣብ ዓውዲ እንታይ ሜዲሲን ጥዕና መድሃኒት ጥዕና ኢንጂነሪንግ ቢዝነስ ኢኮኖሚክስ አግሪካልቸር ማሪን ሳይንስ ስለዚህ ኣብዚኣቶም ዘተኮር ማለት እዩ while the institution initially focused on diploma ቀደም ወላኳ ብዲፕሎማ ገለ እንተጀመሩ ሕጂ ግን እቲ ፕሮግራም ናተን ኤክስፓንድድ ኮይኑ ናብ ዓብ ደረጃ ዝሰገረ ምዃኑ እዮም ዝነግሩ ዘለው so ኤርትራ today 6 colleges provide bachelor degree bachelor of arts and science ይገብሩ ከም ዘለው ይዝንገር they have progressively expanded the academic scope several እዚ በቲ ደረጃ ናይ ትምህርቲ ናይ ኤርትራ ቀስ ብቀስ ንላዕሊ ገጹ ወላ እውን እቲ ስብሓት ናይቲ ትምህርቲ ይቕፅል ከም ዘሎ እዮም ዝነግሩ ዘለው ሓንቲ ሕቶ ግን ኣላ ማንም ኤርትራዊ ነዚ ነገር ብስራየ ዝሓታ እዞም ተምሃሮ ዩኒቨርሲቲ ትምህርቲ ምስ ወዱ እንታይ መጻኢ ናቶም ዝብል ሕቶ very simple every ኤርትራዊ ተምሃራይ እንድሕር ነርካ ኮይንካ ሕልምናትካ ዓብዩ ተምሃራይ ኣነ ዩኒቨርሲቲ ከለኹ ኣብ ኤርትራ ዓብ ሕልሚ ንነብሰይ ጥረ ዘይኮንኩስ ንስድራይ ክቕይር እየ ዝሓስብ ነይረ and any ኤርትራዊ ከዓ ምዛ ሓሳብ እዚ ይርዕም እዩ ዩኒቨርሲቲ መንግስቲ ኤርትራ ዝገብሮ ዘሎ በት ሓደ ክትሪኦ ከለካ ንኩሉ ሰብ ይምህሮ ኣሎ ግን ዝተምሃረ ሰብ ከዓድላት ደሊ ዓይኑ ልቦኑ ከፊትካ ኣለኻ ከንብብን ዓለምና ክፈልጥን ዕድል ሂብካ ኣለኻ እንድሕሪ ንክዓብየሉ ዝኽእል ዕድላት ደይብካዮ probably ምስ ዝሃብካዮ ብልሒ ሪሰርችን ሳይንስን ፈሊጡ ንስደት ክኸይድ መንገዲ ተጣጥሓሉ ኣለኻ ማለት እዩ ምክንያቱ ትምህርቲ ሂብካ ኣለኻ ኣብቲ ትምህርቲ ዝተምሃረሉ ዝኣክል ኣበርክቶ ክገብረሉ ዝኽእል ዕድላት ብፍላይ ናፅነት እንተዘይረኺቡ ናብ ካልእ ናፃ ኮይኑ ዝነብረሉ መብዛሕትኦም ኤርትራ ውጋሎ ዘለዉ እንድሕር ነገር ተሓቲትካዮም ፍሉይ ነገር ኣይኮኑ ዝጥምቱ ዝነግሩኻ ዝብልዎ ንሕና እውን ከምኡ ማለት እዩ ንሕና እኳ ኣብ ግዜና ኤሮፓ ክትከይድ ኢኻ ትስደድ ነይሩ ሎሚ ግን ተሰዲዶም ኣብ ኡጋንዳ ኣብ ጁባ ኣብ ኣንጎላ ኮፍ ዝብሉ ብዙሓት እዮም ስለምንታይ እንድሕሪ ተባሂሉ ድማ ናፃ ኮይነ ሕልምታተይ ከተግብር ስለ ዝኽእል ዝብል እዩ ኤርትራ ድማ መሰረታዊ ዘድልያ ዘሎ ንሱ ምዃኑ እዩ ነዞም ኩሎም እቲ ዝዓበየ ስራሕ ተሰሪሑ ዝዓበየ ኢንቨስትመንት ተገይሩ ነታ ተሪፋ ዘላ ኣይሆፕ መንግስቲ ኤርትራ ነዚኣ እውን ለውጢ ክገብረላ ተስፋ ንገብር ናተይ ትምኒት ንሱ እዩ ተማሂሮም ክዋስእሉ ዝኽእሉ ልክዕ ከምዛ ኣነ ተማሂረ ዩኒቨርሲቲ ምስ ወዳኹ ሂወተይ ብዝበለፀ መንገዲ ክመርሕ ዕድል ዝረኸብኩ ኤርትራዊ መንእሰያት ከም ክረኽቡን ተስፋ ንገብር መይቢ ካብ ሎሚ ንፅባሕ ኣይኮነን ምስ ዘሎ ናይ ሃገራዊ ድሕነት ሕቶ ንቐፅል ሰላም ንዓኹም ይኹን ኣብ ኩሉ ኩርማዓት ዓለም ዘለኹም ሰላም ሽኮሪናታት ኩልኩም ደቂ ኤረይ ከመይ ትኾኑ ከመይ ኣለኹም ድሓን ዘለኹም ከምዚ ኣነ ፅቡቕ ዘለኹዎ ፅቡቕ ትሉ በዓል ሙሉእ ተስፋ እየ ሕጂኻ 2026 ርሑስ 1 ዓመት ክበረልና ዘበነ ፍቕሪ ዘበነ ሰላም ዘበነ ጥርናፈ ክኾነልና እንዳተመነኹ ኣብ ስዊዝ ዕለት 3 ወርሒ 1 2026 ዝዓበየ ፌስቲቫል ኣሎ ሰሚዕኩም ዲኹም ስለዚ ኣብዚ ቆፀራ እዚ ኩሉና ሸኾርተት ክንብል ክንሓድር ምስቶም ዓበይቲ ኣያታትና ደረፍቲ ኢንጂነር ስጎዶም ሃይሎ ገብሩ ተስፋይ ማሕሪ ፍሒራ ከምዚ ኸማይ ከዓ ብዙሓት ዘለና ብዙሓት ናይ ሰላምን ናይ ፍቕርን ናይ ሓድነትን ናይ ዕብየትን ዓመት ክትኮነልና ናይ ኩላህና ሕልሚ እዩ ሕልምና ድማ ኣምላኽ ይገደልና ስደትና ድማ ይሕፅሮ ካልእ ዕለት 3 ወርሒ 1 2026 ኣብ ስዊዝ ጀነቭ ማለት እዩ በቶም ዓበይቲ ባህራትን ማእከሎትን ሓዊ ጮም ሙዚቀኛታትን ዝተሰነየ ዓብይ ባህላዊ ምሸት ኣሎ እሞ ኣብዚ ባህላዊ ምሸት እዚ ኩልኩም ብሓበራ ትቋደሱ ብክብሪ ይዕድመኩም ኣለኹ መቸም ድሕሪ እዚኦም ኣነ ቃል ክውስኽ ኣይደልን እየ ከም ትርእይዎ ዘለኹም ኣብ ስዊስ ኣብ ተራ ሳል ዘይኮነ ኣብ ሓደ ኣሪና ኣዝዩ ዓብይ ከም ኤርትራውያን ከማን ህላዌና ዘረጋግፅ ኣብቲ ዓዲ ከም ዘለና ዓቕሚ ከም ዘለና ብዝሒ ከም ዘለና ንረጋግፅ ካብ ወፃኢ እውን ካልእ ፕሮግራም ኣለዉ ናይ ኤርትራውያን ፕሮፌሽናልስ ኔትወርክ ይመስረት ስለ ዘሎ
أبو بغات حبريتك وهبلو زغل عدل أقاطعميتاتهم كفتر كم زغني نقر سلازلو ناي بفلايتم سمويا أو متيخم أكل ناي موياهم أكل ناي بروفيشن كوينكم ني أبزع عدي كم ترى قطرة رايدي كوناسي ثم ماياويا نفتفل عليه مويا زلنا بحدو خينا نيتورك ناتنا لوبي نخنقبر تسلوان نخنقبر كم دما نهزبنا أنتم نعشق العو من قد خنري بزعبو كلمات قالوا نخل نشتي بلاتفورمون كله كم زخلي نقرالو سلازي نزا فيستيفال نحدش عمد دما سلازخونه أمين نزيون كل تغطرت راي كمان بحرن قوون بحرن سجير كخمس أزغلي سلازي there's I don't need to advertisement اللي مثلا نزي بزح ريم سبل كايو so I mean بفلاي توما فرنش زارب زلهم سي نأخذكم متشوتيو ثم تعرفنا دما سويسنا 3 ساعات سلازخونه تقعزوناتا ولو إن قالوا كفرنسا وانك تمسوا تقولوا كم تمسوا رجزانية كاب جرمن وانكم كمان أبزي قربتنا زلهم you're invited يبلغم علو نلو مارس يابزو خودي لايك مقبار شير مقبار يتون حسابن أبو قدف نابلنا أبزو خنقت فكونا أبكالي الراغبنا